ሕራይ እምበኣር ኣሕዋት ኩልኻትኩም ኣብዚ ሰዓት እዚ ካብ መጀመርታ ኣትሒዝኩም ካብ ሰዓት 5:30 ኣትሒዝኩም ምሳና ሕጂ እውን ኣብ ምእታው ትርከቡ ንኩላትኩም እንኳዕ ብሰላም መጻኹም። ጽቡቕ ናይ ቀዳመ ሰንበት መዓልታት ኣሕሊፍኩም ኮኑ ተስፋ ንገብር። ኣብዛ ዘለኹሞ ከዓ ካብዚ ዘሎ ሕማማት ነፃ ኮይንኩም ምስ ስድራ ቤትኩምን ምስ ፈተውትኩምን ሰላም ክትህልዉ ተስፋ ንገብር። ነቶም መጀመርታ ኣብዚ ሎማዓንቲ ትኣትዉ ዘለኹም ኣሕዋት እንተተኻኢሉ እተን ድምፂ ኩለን እንተተዓፅወን ፅቡቕ ነይሩ። ኣነ እንድሕር ዓፅየኩም ድሓር ምእንቲ መዛረቢ ከይትስእኑ እንድሕር ተዓፅያ። ስለዚ እቲ ኢልና ዕፅው ዕፅው ከነብላ ብንፁር እቲ መልእኽቲ ክንሰምዖ ምእንቲ ማለት እዩ። ስለዚ ከምቲ ኩሉ ግዜ ንገልፆ እዛ ኤሪ ዙም ትብል መደብ ንኩላትና ኣብዚኣ ዘለና ኣሕዋት እቲ ሓደ መምህር እቲ ሓደ ተምሃራይ ዘይኮነ ከምዚ ሕጂ ንዶክተር ኣብርሃም ኣምፂናዮ ዘለና ክኢላታት ወይ ዓበይቲ ሰባት እንዳምፃና ሞየኦም ዘካፍሉላ፣ ኤርትራውያን ኣብ ስደተኛታት ብሓፈሻ ብፍላይ ከዓ ኤርትራውያን ኣብ ስደት ምስ መፃና ኣብዚ ዓዲ ዘለናዮ እዋን ከይንወሃሃድ ከጋጥሙና ንዝኽእሉ ብድሆታት ከመይ ጌርና ክንፈትሖ ንኽእል ዝብል ኣብ ውሽጥና ልክዕ ምስ ምንባርና ዝኸዱ ነገራት ኣብ ምፍታሕ ኢና ንሰርሕ። ዝኾነ ይኹን ፖለቲካዊ ይኹን ሃይማኖታዊ ይኹን ዛዕባ የብሉን። ጥራሕ ከመይ ጌርና ሽግራትና ንፈትሕ፣ ከመይ ጌርና ንወሃሃድ፣ ከመይ ጌርና ኣብዚ ዓዲ ንዘጋጥሙና ብድሆታት ንፈትሕ እያ እታ ቀንዲ ዕላማኣ። እዚ ናይ ኣመጋግባ ከዓ ሓደ ካብኡ ስለ ዝኾነ፣ ምኽንያቱ እቲ ኣብ ዓድና ዝነበረና ኣመጋግባ ኣብዚ ምስ መፃና ካልእ ስለ ዝኸውን ምስ ጥዕናና ከዓ ብዙሕ ፅልዋታት ስለ ዘለዎ፣ ሓፍትና ፌበን ኣስጎዶም ዶክተር ኣብርሃም እውን ኣቐዲሙ ከመስግና ፀኒሑ ፅቡቕ ኣቕሪባ ኢሉ ነይሩ። እሳ ኣቕሪባትልና ነይርና። ሕጂ ከዓ ብቐጥታ ምስ ጥዕና ዝምልከት ሕቶታት ክህልወና ስለ ዝኽእል እቲ ናቱ ዛዕባ ርኢና ንሱ ከዓ እቲ ሓበሬታ ናቱ ክበና ማለት እዩ። ዶክተር ኣብርሃም ኣብ ሓፂር ግዜ ምስ ሓበርክዎ ንኣሕዋተይ ንደቀይ ዘይከውን ኣይኮንኩን ኢሉ ፍቓደኛ ስለ ዝኾነ ብሽምኩም ኣዝየ የመስግኖ ማለት እዩ። ኣብ ዝመፅእ ድሕሪ ክልተ ሰሙን ዘሎ መደብና ብዛዕባ ምስ ሓላፊ ምውሃድ ክፍሊ ምክልኻል ተመሓላለፍቲ ሕማማት ተስፋ ኣለም ገብረ ጊዮርጊስ እዩ መደብ ክህልወና። ብዛዕባ ሕማም ወይቦ፣ ብዛዕባ HIV፣ ብዛዕባ ብፆታዊ ርክብ ዝመሓላለፉ ሕማማት እንታይ እዮም፣ እንታይ እቲ ዓይነቶም፣ ብኸመይ ከይመሓላለፉ፣ ኣብ ኤርትራውያን ከመይ ኣሎ፣ ሓደ ሰብ ምስ ሓመመ ዘጋጥሞ ተነፅሎ እንታይ ይመስል፣ ምዕባለ ናይቲ መድሃኒት ከመይ እዩ፣ ብሓፈሻ ነዚኦም ዝምልከቱ ሓበሬታታት ኣብዚ ዓዲ ብኸመይ ሰብ ምርመራ ክገብር ዝምልከት ሓበሬታ ክበና እዩ። ስለዚ ኣቐዲመ ብዛዕባኡ ክሕብረኩም እደሊ። ስለዚ ኩላትና መስመርና ዓፂና ንዶክተር ኣብርሃም ብሽም ኩላትኩም የመስግኖ። ዶክተር ኣብርሃም ደጊመ ብሽም ኩሎም እዞም ኣብ ዘለዉ ኣሕዋት ኣመስግነካ፣ ፅቡቕ ምጅማር ግበረልካ። ናይ ዶክተር ኣብርሃም መደብ ምስ ሰማዕና ድሕሪኡ ሕቶ ምስ ዝህልወና ንዶክተር ኣብርሃም ብቐጥታ ክንሓቶ ንኽእል ኢና። ፅቡቕ ምሸት ዶክተር ኣብርሃም፣ የቐኒልና ደጊመ። ፅቡቕ። ስለዚ ኣነ እውን ብወገነይ ነዚ ኣቦና ሓውና ፍልጠትካ፣ እታ ንእሽቶ ፍልጠትካ ከተካፍለና ኢልኩም ምዕዳምኩም ብጣዕሚ ክብረት ይስምዓኒ። ኣነ እውን ንደቀይ ንኣሕዋተይን እታ ዘላትኒ ንእሽቶ ዓቕሚ ከካፍል ድሉው እየ። ስለዚ ቅድሚ ኩሉ ነብሰይ ብሕፅር ዝበለ ከላልየኩም። ኣነ ከም ሓደ ካባኹም ኮይነ ኣብ ኤርትራ ተወሊደ ዓብየ ክሳብ 10ይ ክፍሊ ኣብ ኤርትራ ተማሂረ። ፅቡቕ ዶ ስማዕ ኣሎ? ፅቡቕ ስማዕ ኣሎ፣ ፅቡቕ ስማዕ ኣሎ ዶክተር ኣብርሃም። ካብ 10ይ ክፍሊ ንደብረ ብርሃን ዝበሃል ኣብ ሽዋ ኣብ ኢትዮጵያ ሽዑ ግዜ ሃይለ ስላሴ እዩ ነይሩ። ናብ ምድላው መማህራን ከይደ ኣብኡ 2 ዓመት ምድላው መማህራን ተማሂረ ማለት እዩ። ካብኡ ምድላው መማህራን ምስ ወዳእኹ ከዓ 2 ዓመት ከም መምህር ኮይነ ኣገልጊለ። ብድሕሪ ሽኡ በቲ ዝነበረኒ ናይ ትምህርቲ ብልጫታት ንወፃኢ ዓዲ ንዩጎስላቪያ ተላኢኸ ማለት እዩ። እዚ ከዓ ሃይለ ስላሴ ከይወደቐ ከሎ ቲኬት ከፊሉ እዩ ሰዲዱና። ከምዚ ከማኻትኩም ብባሕሪ ገለመለ ዝመፃና ዘይኮነ ሰዲዶም ክንመሃር ንዩጎስላቪያ ልኢኾምና ማለት እዩ። ሕጂ ንሳቶም እኳ ስፖርት ከፅንዕ ኢሎም እዮም ሰይዶምኒ ነይሮም። ኣነ ግን ከም ኤርትራዊ መጠን ኣብ ዩጎስላቪያ ምስ በጻሕኩ፣ ኣብ ኤርትራ ናይ ስፖርት ጸገም የብልናን፣ ስለዚ ንህዝበይ ዝጠቅም ትምህርቲ ክመሃር ኣለኒ ኢለ ምስ መንግስቲ ዩጎስላቪያ ተራዳዲኤ። ቅድም ናይ ሰብ ሕክምና ደልየ ነይረ፣ ግን ካብ ዘይኮነ ናብ ናይ እንስሳ ሕክምና ፈቒዶምለይ ማለት እዩ። ናይ እንስሳ ሕክምና ተማሂረ፣ ትምህርተይ ወዲኤ እንደገና ንጀርመን መጽየ። ኣብ ጀርመን እውን ብ80 ዓመተ ምህረት ኣትየ ማለት እዩ። ሽዑ ኣብ ጀርመን ከዓ ማህደረ ትምህርቲ ረኺበ እንደገና ዶክተሬተይ ገይረ ማለት እዩ። ብድሕሪኡ ከምቲ ግቡእ፣ ከምቲ ድልየትን ሕልምን ናይ ኩሉ ኤርትራዊ ንዓዲ ኸይደ ንህዝበይ ከምህር እንድዩ። ኮይኑ ግን እቲ ኩነታት ስለ ዘይፈቐደ ኣብዚ ኮፍ ኢለ እንታይ ክገብር ኢለ ከዓ ገንዘበይ ከፊለ ብዛዕባ ምግብናን ክንክን ጥዕናን ተማሂረ ማለት እዩ። ስለዚ ስራሐይ እንዳሰራሕኩ እየ ተማሂረዮ እዚ ትምህርቲ። ዋእ፣ እታ ቀዳመይቲ ዕላማይ በታ ናይ ከፍቲ ሕክምና ከም ቨትሪናሪ እንተዘይመሃርክዎስ ዓቕመይ ብዝፈቕዶ ከዓ እስኪ መስኮት ክኸፍተሉ ኢለ ከዓ እንሆ እዚኣ መጽሓፍ ብቋንቋኡ ብትግርኛ ጽሒፈ፣ ኣቕሪበሉ፣ ኣበርኪተሉ፣ ካብ ሽዑ እንድሓር ቀሲነ ማለት እዩ። ስለዚ ሕጂ፣ ቅድም ቀዳድም እቲ ናታትኩም ተበግሶ ኣዝየ እየ ዘመስግኖ። ንቕሓት ብነብሲ እዩ ዝጅምር፣ ብውልቀ ኢኻ ትጅምሮ። መን እየ ኣነ? ኣበይ ኣለኹ? እንታይ ይገብር ኣለኹ? እንታይ ይደሊ? እንታይ ብቕዓት ኣለኒ? እዚ ኩሉ ነገር ኣጽኒዕኻ እቲ ንቕሓት ብነብስኻ ስለ ዝጅምር፣ እስኻትኩም ነዚ ተበግሶ ጌርኩም ኣብ ዝሓለፈ እውን ፌበን ኣስገዶም ከተምህረኩም ርኤ፣ ብጣዕሚ ጽቡቕ እዩ። ካብኡ ከዓ ከተስፍሕዎ ኣለኩም። ንሕና መጀመርታ ንእሽቶ ደኣልና መስኮት ንኸፍተልኩም እምበር፣ እቲ ማዕጾ ብመስኮት ኣቲኹም ማዕጾ ከፊትኩም ካባና ዝበለጸ ዝተመሓየሸን ዝማዕበለን ንህዝብና ኣበርክቶ ክትገብሩ እዩ ተስፋና። ስለዚ ናብቲ ናይ መፍትሕ ጥዕና መደብ ክኣቱ እንተኾይነ፣ መፍትሕ ጥዕና ሓደ ናይ ጥንታዊ ባህርያዊ ስነ ጥዕናዊ ናብራ ደቂ ሰባትን ምዕባሊኡ ክሳዕ ኣበይ በጺሑሎን እንታይ ኣሉታዊ ሳዕቤን ኣምጺኡን ዝፍትሽ ክልሰ ሓሳብ እዩ። እዚ ክልሰ ሓሳብ እዚ ኩሉ ግዜ ንኣና ንኤርትራውያን እኳ ዳርጋ ከምቲ ኣብ ዓድና ዝነበረ ባህርያዊ ስለ ዝኾነ ብቐሊሉ ክርድኣና ይኽእል ኢለ እየ ዝኣምን ኣነ። እዚ ከዓ ይውሓድ ይብዛሕ ኣብ ምሉእ ዓለም ዘሎ ሕብረተሰብ እቲ ጥንታዊ ናብራ ናይ ኩሉ ዳርጋ ሓደ እኳ ክበሃል እንተዘይተኻእለ ተመሳሳሊ እዩ። ተመሳሳሊ ምዃኑ ዘረድኡና ኣብ ዝተፈላለዩ ክፍለ ዓለማት ከምቲ ንሕና ንነብሮ ዝነበርና ኣብ ዓድና ኣብ ሃገርና ዝነብሩ ከም ዘለዉ ዝሕብር ንመረድኢ ሓደ ሊንዳ ዝበሃል እዚ ውሱን ከባቢ እዩ። ኣሜሪካ ከም ኣሜሪካ ክትጠቕሳ እንድሕር ኮንካ ካልእ እንድዩ። እዚኣ ሊንዳ ትበሃል ቦታ ግን ኣብ ካሊፎርኒያ ትርከብ ፍሉይ ቦታ። እቶም ኣብኣ ዝነብሩ ሰባት በቲ ባህርያዊ ናብርኦም ኩሎም ልዕሊ 100 ዓመታት እዮም ዝነብሩ። ናኮያ ዝበሃል ኣብ ኮስታሪካ ዝርከብ፣ ኣቮዳ ዝበሃል ኣብ ሳርዲንያን ዓዲ ጣልያን፣ ሕሰብዎ፣ ካብ ኣሜሪካ ናብ ዓዲ ጣልያን፣ እንደገና ሁንዛ ዝበሃል ቦታ ኣብ ፓኪስታን ዝርከብ፣ ባማ ዝበሃል እውን ኣብ ቻይና፣ ከምኡ እውን ኦኪናዋ ዝበሃል ኣብ ጃፓን። እዚኦም ኩሎም ኣብ ዝተፈላለየ ክፍለ ዓለማትን ሃገራትን ዘለዉ ናብራታት ባህርያዊ ህይወት ዝመርሑ ስለ ዝኾኑ ተመሳሳሊ ምዃኖም ብዓለም ለኻዊ ዝተኻየደ መጽናዕቲ ይሕብረና ማለት እዩ። ስለዚ ወዲ ሰብ ከኣ ክቡር ህይወት ስለ ዘለዎ፣ ፍጡር ስለ ዝኾነ፣ ምስቲ ከባቢኡ ተወሃሂዱ ምስ ዝነብርን በቲ እታ መሬት ኣደ ኩሉ ዘወፈየትሉ ምስ ምህርትታት ምስ ዝምገብን ምሉእ ጥዕና ሒዙ ኩሉ ልዕሊ 100 ዓመት ክነብረሉ ዘይክእል ምኽንያት የለን። ምኽንያቱ እቶም ውሽጣዊ ክፍሊ ኣካላትና ክሳዕ ልዕሊ ዓመት ብዘይ ጸገም እንተ ደኣ ጉድኣት ዘምጽእ ጠንቂ ዘየምጺናሎም ልዕሊ 100 ዓመት ከገልግሉ፣ 140 ዓመት ካብኡ ንላዕሊ እውን ከገልግሉ ንኽኽእሉ ብቕዓት ኣለዎም። እቲ ሕቶ እንታይ እዩ? ጥራሕ ንሕና እንታይ ብኸመይ ንተሓባበሮም? ስለዚ ነዚ ክጠቕመና ዝኽእል ከዓ ነዊሕ ዕድመን ብጥዕናን ምእንቲ ክንነብር ብዛዕባ ኣፈጣጥራን ስራሓትን ሙሉእ ኣካላትና ብሓፈሻ፣ ብፍላይ ከዓ ብዛዕባ ስርዓተ ምሕቓቕ ኣካላት ኣፍልጦ ክህልወና ዝሓሸ እዩ። እንተ ደኣ ካብቲ ባህርያዊ ኣነባብራ ህይወት ወፂእና ግን ኣብ ኣካላትና ዝተፈላለየ ቅልውላዋት ጥዕና ክፈጥረልና ከም ንኽእል ንርዳእ። ሕጂ ኣብዚ ብሓፂሩ ምፅእ ኢልና ሕብረተሰብና ቅድሚ 50 ዓመት ከመይ ነይሩ? ሕጂ ኸ ከመይ ኣሎ? ኣብ ስደት ዝነብር ህዝብና ኸ ከመይ ይነብር ኣሎ? ከብድኻ ዝኾነ ነገር ክትመልኣ ትኽእል ኢኻ፣ ግን እቲ ሳዕቤኑ ኣበይ የንፀባርቕ ኣሎ? በየኖት ዘበናውያን ሕማማት ምስዚ ዘበናዊ ናብራ ተተሓሒዞም ዝመፁ ኸ የጥቅዕዎ ኣለዉ? ምሳሌ ንስኻትኩም ኩልኹም ቆልዑ ኹመ መብዛሕትኹም ከማን ድሕሪ ናጽነት ሃገርና እተወለድኩም ትኾኑ። ቅድሚ 50 ዓመት ግን በዓል ኣነ ክንጓሲ ከለና ዝነበረ ናብራ ማለት እዩ። ኣነ ኣብኣ ዝረሳዕኩልኩም ነጥቢ እንተልያ ቅድሚ ትምህርቲ ምእታወይ ጓሳ እየ ነይረ። ምራኹት ጓስየ፣ መሓስእ ጓስየ፣ ኣጣል ጓስየ፣ ከፍቲ ጓስየ እየ። ኣብቲ ናይ ሃገረሰብ ሕጂ ኣብቲ እዋን እቲ ዝነበረ ናብራና ከም ጓሶት ኮይንና ኣብ በረኻሲ ዓንጎ ወዲ ዓንጎ ኣብ ከባቢኡ ዝነበረ ፍረታት ኣእዋም እናበላዕና ኢና ዓቢና ከም ጓሶት። ሽዑ ንጥዕ ነርና። ዳሕራይ ኣብዚ ከዓ ክንርድኦ ዘለና ፍርቂ ከብድና ኢና ንኸይድ ነርና። ክሳብ ዓንቀርና ኣይኮንና እንመልኦ ነርና። ዓቕሉ ክሳዕ ትጸቦ ንግሆ ቆሪስካ ትወፍር፣ ምሸት ትኣቱ። እንተ ጠሚና ከዓ ኣጣል ክንውዕል ከለና ብፍላይ ኣጣል ንልሑኽ ነርና። እቲ ምልሓኽ ዝበሃል ዘይትፈልጦ እንተሊኹም ዳሕራይ ክንዘራረበሉ ኢና። ስለዚ ነቲ ጸባ ካብተን ያ፣ ካብተን እንስሳ ዘይንፈልጦ ኣለና። ያ፣ ምልሓኽ ማለት ነታ በጊዕ፣ ነታ ጤል ያ። እቲ ጸባኡ ከሎ ከይድኪ፣ ያ፣ ናብ ኣፍካ ትሓልቦ። ናብ ኣፍካ ትሓልብያ። እሱ እዩ እቲ ምልሓኽ። ያ። ወይ ከዓ ካብ ከባቢ ናብ ከባቢ ይፈላለ እዩ። ዘገርም ነገር እንተልዩ፣ በለስ ኣድጊ ንብሎ ነይሩ። እዚኣቶም ፋይገን ይብልዎ። በለስ ኣድጊ ዝብልዎ ቆፅሊ ኣሎ። ነቲ ቆፅሊ ከም ጥቕልል ኣቢልካ ሒዝካ ጸባ እንድሕሪ ሓሊብካሉ ኣብ ውሽጢ ሓፀርቲ ሰከንድታት ይረግእ እሞ ርግኦ ጌርና ንበልዖ ነርና። ክሳዕ ክንዲ እዩ ተፈጥሮ። ሕጂ ኣብዚ ቆፅሊ እዚ እንታይ ዓይነት መራግእቲ እዮም ነይሮም? እዚ ኣብቲ እዋን እንታይ ንፈልጦ ኢና ከም ጓሶት፣ ግን ንጥቀመሉ ከም ዝነበርና ከረዳእኩም ኢለ እየ። ሶ ሕጂ ብሓፈሻ ከምቲ ዝበልናዮ ኣቐዲምና ብዛዕባ ናብራ፣ ጥንታዊ ናብራ ከመይ ነይሩ፣ ሕጂ ናብራ ኸ ከመይ ኣሎ፣ እንታይ ኣሉታዊ ሳዕቤን ኣምፂኡ እንድዩ? ቅድሚ ሚልዮናት ዓመታት መጀመርያ ደቂ ሰባት ኣብ ሙሉእ ዓለም ዘለዉ መበቆሎም ካብ ኣፍሪቃ ከም ምዃኑ ክርዳኣና ኣለዎ። ሙሉእ ህዝቢ ዓለም መበቆሉ ካብ ኣፍሪቃ፣ ካብ ከባቢ ክሊማንጃሮ፣ ካብ ቀርኒ ኣፍሪቃ እዩ። ካብኡ ተላዒሉ ማእኸላይ ምብራቕ ከይዱ፣ ኣስያ ከይዱ፣ ኣውስትራልያ ከይዱ፣ ዋላ ኣሜሪካ ከይዱ ተዘርጊሑ ኣሎ። ኣብ ዘዝኸዶ ክፍሊ ዓለም ከዓ እቲ ኣካላት ቅድሚ ሚእትታት ሚልዮናት ዓመታት ናቱ ከከም ከባቢኡ ዝረኽቦ ምግብታት እንዳማዕበለ መፅዩ ማለት እዩ። እቲ ኣካላትና እውን ብኡ እቲ ዘርእዮ ለውጢ። ስለዚ ኣካላትና ምግቢ ክንብል ከለና እንታይ ዓይነት ምግቢ እዩ ዘድልዮ? ምግቢ ማለት ከ ብሓፂሩ እንታይ ማለት እዩ? ምግቢ ንብሎ ብሓፈሻ ንሕና እኳ ከምቲ ዘዕበየና ጠሚኻ ከብድኻ ትመልእ ካላስ ካብኡ ንዳሓር ኣይትሓልፍን እያ ነይራ። ሕጂ ብዘበናዊ ስነ ፍልጠት ግን እቲ ምግቢ ዝበሃል ንባዕሉ ትሕዝቶታቱ ካርቦሃይድሬት፣ ፕሮቲን፣ ስብሒ፣ ማዕድናት፣ ቫይታሚናት፣ ፈሳሲ ማይ ዝበሃሉ ዘጠቓልል እዩ። እቲ ካርቦሃይድሬት ንብሎ እቶም ኩሎም ንበልዖም ዝነበርና ጓሳ ኮንካ ድኻ፣ ተምሃራይ ኮንካ ድኻ፣ ሸዊት ድዩ፣ ቅጫ ድዩ፣ ሃንዛ ድዩ፣ ጣይታ ድዩ፣ ሕምባሻ ድዩ፣ በሶ ድዩ፣ ገዓት ድዩ፣ ኩሉ ንበልዖ ነበርና። ካርቦሃይድሬት ሓዘል እዩ። እዚ ካርቦሃይድሬት እዚ ከ እንታይ ማለት እዩ? ኣካላትና ከመይ ገይሩ ጥቀመሉ? ካርቦሃይድሬት ማለት ነዳዲ ቤንዚን። ሓደ ኣካላት ሓደ ነገር ስራሕ ክሰርሕ እንድሕር ኮይኑ ጉልበት የድልዮ፣ ኤነርጂ የድልዮ። እዚ ኤነርጂ ከዓ ካብዚ ካርቦሃይድሬት ንብሎ ዘለና ናብ ሽኮር ወይ ግሉኮዘ ለዊጡ ምስ ኦክሲጅን፣ እቲ ግሉኮዘን እቲ ኦክሲጅን ነተንፍሶ ንፋስ ንወስዶን ተቓፂሉ እዩ ነቶም ዋህዮታት ኣካላትና ጉልበት ዝህቦም ወይ ኤነርጂ ዝህቦም ምእንቲ ስርሖም ከሰላስሉ። ርዳእና ደሎ ወይስ ቅልጥፍ ኣለኹ? ንገሩኒ። ጽቡቕ ኣሎ፣ ጽቡቕ ኣሎ። Very good. Okay. ስለዚ እዚ ካርቦሃይድሬት 60 ሚእታዊት ምግቢ ደቂ ሰባት እምበኣር ካርቦሃይድሬት ክኸውን ኣለዎ። እቲ ሕቶ ሕጂ እንታይ ዓይነት ገለመለ ገለ ዝብል ብሰፊሑ ኣብቲ መፅሓፍ እኳ ተገሊፁ ኣሎ። ሕጂ ካርቦሃይድሬት ዝበሃል ነገር ኤነርጂ፣ ነዳዲ፣ ቤንዚን ጌርና ንረዳእዮ። ኣካላትና ምእንቲ ክሰርሕ፣ ዓይንና ምእንቲ ክርኢ፣ ምእንቲ ክንዛረብ፣ ምእንቲ ክንጓዓዝ፣ ምእንቲ ክንሓስብ፣ እዚ ኩሉ ስራሓት ናይ ኣካላትና ኣብ ህይወትና ጉልበት እዩ ዘድልዮ። እዚ ጉልበት እዚ ከዓ ካብ ካርቦሃይድሬት ናብ ግሉኮዘ ናብ ሽኮር ለዊጡ ከም ዝበልኩኹም ምስ ኦክሲጅን ወይ ፅሩይ ኣየር ኣቃፂሉ እዩ ዝሰርሖ። ካልኣይ ፕሮቲን። ፕሮቲን ከ እንታይ እዩ? መህነፂ መንደቕ፣ መህነፂ ኣካላት። ገዛ ክትሃንፃ እንድሕር ኮንካ መንደቕ ክትነድቀላ ኣለካ። ፕሮቲን ከዓ ንኣካላትና መህነፂ እዩ። ስለዚ እሱ እቲ ፕሮቲን ኣብ ቁልዕነትና ክሳብ ዓቕመ ኣዳመ ሄዋን ንበፅሕ ብዙሕ የድልየና። ምክንያቱ ኣካላትና ኣብ ምዕባይ ስለ ዝርከብ። ምስ ዓበና ግን እቲ ዕቤት ምስ ኣብቅዐ ግን 10 ሚእታዊት ጥራሕ እዩ ዘድልየና። ስለዚ ኣብዚ ኣብ ግምት ክነእትዎ ዘለና ኩሉ ግዜ እቲ ስጋ መዓልታዊ ምብላዕ ንገዛእ ርእሱ ጉጉይ ምዃኑ ክንሓስበሉ ኣለና። ፕሮቴይን የድልየካ እዩ፣ ፕሮቴይን የድልየካ እዩ ትበሃል። ንምንታይ? እንድሕሪ ዕብየትካ በቂዑ ሲ ንምንታይ እሞ እቲ ፕሮቴይን ዘድልየካ? ኣብቲ መፅሓፍ ብፀፊሑ ጠንቂ ምንታይ ከም ምዃኑ ተገሊፁ ኣሎ እንድዩ። ቀፂሉ ዝመፅእ ሳልሳይ ትሕዝቶ ስብሒ እዩ። እዚ ስብሒ እዚ እንታይ ዘገልግል? መለስለሲ፣ ነቶም ውሽጣዊ ክፍሊ ኣካላት ከዓ ንኸይጣበቑ መፈላለዪ የገልግል። ይኹን እምበር እንስሳዊ ስብሒ ግን ኣይኮነን፣ ኣትክልታዊ ስብሒ እዩ። እዚ ከዓ 30 ሚእታዊት ተባሂሉ ኣሎ። ስለዚ ሕሰብዎ፣ 60 ተደመረ 10 ተደመረ 30፣ 100 ካብ 100 እዚ የድልየና ማለት እዩ። ኣብ ርእሲኡ ካልኦት ቀመማት ኣካላት ኣለዉ፣ ማዕድናት። እዞም ማዕድናት እዚኣቶም ንኣካላት መሳርሒ እዮም። ኣበይ ከርከቡ? ኣብ መሬት። ከመይ ጌርና ኸንወስዶም? እቶም ዝዝርኡ መሬት ዝሃበቶም ኣትክልቲ ባህርያዊ ቅርፁን ትሕዝትኡን ኣተሓሒዞም በቲ ንበልዖ መግቢ፣ በቲ ንበልዖ ኣቁፅልቲ፣ ኣሕምልቲ፣ ፍረታት ኢና ንወስዶ። ኣብ ከኒና ተሰሪሑ ዝመፅእ ማዕድን ባህርያዊ ቅርፁ ዝተቐየረ እዩ፣ ፕሮሰስድ ዝኾነ እዩ። ስለዚ ኣብዚ ክነቕሓሉ ኣለና። ሶሪ፣ ሓንቲ ሕቶ ኣላትኒ። ማዕድናት እንታይ ማለት እዩ? እንታይ ሚነራል ገለ ማለት እዩ ወይስ? ያ፣ ብትግርኛ እዩ እቲ ማዕድናት እምበር ሚነራልስ ማለት እዮም። ሕራይ፣ ኦኬ፣ ንኽርዳእኒ ጥራይ። ሶሪ፣ ኢትስ ኦኬ። ፅቡቕ፣ ፀገም የለን። ዘይተረዳእና ክንሓልፈ የብልናን። ፅቡቕ ኮሽን ማርክ እንድሕር መፂእኩ ፀገም የለን፣ ክትዛረብ መሰልክ እዩ። ስለዚ እዚኦም ማዕድናት እዚኣቶም ግን ኣካላትና ክጥቀመሎም ዝኽእል እቲ ባህርያዊ ቅርፆም እንተ ደኣ ሒዞም ኣልዮም እዩ። እቲ ባዮሎጂካል ስትራክቸር ኣካላትና ክጥቀመሉ ዝኽእል። እቶም ፕሮሰስድ ዝኾኑ ማዕድናት ግን ኣዝዩ ፀገም ዘለዎ እንድሕር ኮይኑ፣ እቲ ትበልዖ ዘለኻ መግብታት ዘይብሉ እንድሕር ኮይኑ ግን ዋላ ዝኸፈለ ጉልበት ከፊሉ ገለ ክፋል ካብኡ ክጥቀም ስለ ዝኽእል ምውሳዶም ዘገድድ ኩነታት ክፍጠር ይኽእል እዩ። ቫይታሚናት እዚኦም ከዓ ተኸላኸልቲ ሕማማት እዮም። እዚኦም ኩሉ ሓቢሩ እዩ ዝሰርሕ እምበር እቲ ሓደ ካብቲ ሓደ እንድሕሪ ጎዲሉ፣ እንድሕሪ ዘይተማሊኡ ኣብ ኣካላትና ብግቡእ ክሰርሕ ኣይክእልን እዩ። እዞም ቫይታሚናት እዚኣቶም ከዓ ብሰፊሑ ካብቲ መፅሓፍ ተገሊፁ ኣሎ። ብኣምሆ እውን ሓፍትና ትጠቕሶ ነይራ። ገሊኦም ኣብ ምብሳል ዝበላሸው ስለ ዝኾኑ ኩሉ ግዜ ተጠንቂቕካ እንታይ ኣበይ ከም ትረኽቦ ፈሊጥካ እንታይ ከም ትበልዕ ምፍላጥ ይግባኣና ማለት እዩ። ቀፂሉ ዝመፅእ ማይ እዩ። ፈሳሲ ኣካላትና ካብ 60 ሚእታዊት ንላዕሊ ብፈሳሲ ዝቆመ እዩ። ብሓፈሻ ብፈሳሲ ዝቆመ እዩ። ስለዚ ኩሉ ግዜ ኣብ ኣካላትና ማይ እኹል ፈሳሲ ክህሉ ኣለዎ። እቲ ማይ ክብለኩም ከለኹ ከዓ ጋዝ ዘይብሉ ማይ፣ ፅሩይ፣ ከምቲ ንዓና ዘዕበየና ካብ ዔላና ዲና ዋላ ካብ ቡምባና ንሰትዮ ዝነበርና። ኣብዚ መፅያ ሰበይ ብጋዝ ዘለዎ ማይ ከም ዝዓበየት ከጉስዓኒ እንዳበልካ ጋዝ ዘለዎ ምስታይ ጉጉይ እዩ፣ ጥዕናዊ ኣይኮነን። እቲ ዘጉስዖም ዘሎ መጉሳዕቲ እንታይ ማለት እዩ? ኣካላትና ኣይደልዮን እየ እዩ ዝብለና ዘሎ። ናቱ ምኽሪ ክንሰማዕ ኣለና። ናቱ ግብረ መልሲ ኣብ ግምት ከነእትዎ ኣለና። እዚ ኮላ መላ ግደፍዎ እሞ፣ ብኣምሆ እውን ፌቤን ትገልፆ ነይራ እያ። እሱ ብሕቶ ይመፅእን እዩ። እዚ ማይ ከማን ንገዛእ ርእሱ ማይ እንታይ ስርሑ ብሓፈሻ? መቕጠኒ ደምን መጓዓዓዝን እዩ። ካልእ ትርጉም የብሉን ማይ። ምክንያቱ ፅሩይ ማይሲ ትሕዝቶ የብሉን። ስለዚ ከምዚ እዛ መርከብ ተንሳፍፈሉ፣ እቲ ማይ ከዓ ነቲ ኣብ ኣካላትና ዘሎ ጓሓፍ ኣንሳፊፉ ብሽንቲ፣ ብረሃፅ፣ ብትንፋስ፣ ብቐልቀል ንኸነውፅኦ ዝሕግዘና እዩ። ስለዚ ክሳዕ እዚኣ በሪሃ ደላ? ያ፣ ፅቡቅ ኣሎ። ኦኬ። ኦኬ፣ ሕጂ መግቢ ኢልና። መግቢ ክንብል ከለና ንሕና መቸስ ዘይምፍላጥ ወፂዕና እንድዩ። ፅምባረ መግብታት ዝበሃል ኣሎ። እንታይ ምስ ምንታይ ይሰማማዕ? እዚ ከዓ ብኣምሆ እውን ትገልፆ ነይራ ሓፍትና፣ ምፀተ ምረት ዝበሃል ኣሎ። ኣልካሊ፣ ባዚስ ወይ ከዓ ኣሲዲቲ ወይ ከዓ ዝሁም ዝበሃል ኣሎ። ስለዚ እዚ እንታይ እዩ? pH ብሓፈሻ ኣብቲ ምረተ ምፀት ዘሎ ደረጃ እዩ። እዚ ከዓ ካብ 1 ክሳብ 14 ብሓፈሻ ኮይኑ፣ ማይ፣ እዚ ፅሩይ ማይ ዝበልኩኹም ዝሁም እዩ። ዝሁም ማለት ከዓ ኒውትራል ማለት እዩ። ዝሁም ኒውትራል ማለት እዩ። ኣልካሊ ዘይኮነ፣ ኣሲድ ዘይኮነ። ስለዚ ናይ ደምና ኣዝዩ ኣገዳሲ ዝኾነ ነጥቢ እዩ እዚ። ደምና ካብ 3.35 ክሳብ፣ ካብ 7.35 ክሳብ 7.45 pH ምረታዊ እዩ። ኣልካሊ ማለት እዩ። ናብ ኣሲዲቲ እንድሕሪ ደይቡ፣ እዚ ከዓ ካብ 7 pH ንታሕቲ ምፀታዊ ጠባይ ዘለዎ ስለ ዝኾነ፣ ደምና እንድሕሪ መፂፁ ከዓ ናይ ጉድለት ጥዕና ክሳዕ ሞት ዘብፅሕ እዩ ማለት እዩ። ስለዚ እቶም ምግብታት ኣልካሊ ዝፈጥሩ ኣለዉ፣ ኣሲዲቲ ዝፈጥሩ ኣለዉ። ኣብዚ እቲ ብንቕሓት ክንነብር ኣለና ንብሎ ዘለና። ብንቕሓት ክትነብር ከለኻ እንታይ ከም ትበልዕ፣ መዓዝ ከም ትበልዕ፣ ክንደይ ከም ትበልዕ፣ እንታይ ምስ ምንታይ ከፀምቢርካ ትበልዕ ዝበሃሉ ነጥብታት ኩሉ ግዜ ኣብ ግምት ከነእትዎም ኣለና። ስለዚ ካርቦሃይድሬት ወይ ምረት ዘለዎም ዓይነት ምግብታት፣ ንምሳሌ ከም ድንሽ፣ ዒልቦ፣ ዒልቦ እንታይ እያ ትብሉ ከዓ ክትህልዉ ትኽእሉ ኢኹም፣ ዕፉን ክንብለኩም ንሳ ማለት እያ፣ ሩዝ፣ ሰላጣ ወዘተ፣ እዚኣቶም ኣልካሊ ዘለዎም ወይ ከዓ ምረት ዘለዎም ምግብታት እዮም። ፕሮቲን ዘለዎም ምግብታት ከዓ መፀት ዝፈጥሩ እዮም። እዚኦም ከዓ ከም ስጋ፣ ዓሳ፣ ፀባ፣ ካዕካዕ፣ ቆስጣ፣ ኣድሪ፣ ቀይሕ ሱር ወዘተ። ሕጂ ከዓ ካዕካዕ ትበሃል ሓዳሽ ቃል ኣምፂልና ሰብኣይ። ካዕካዕ ማለት፣ ኣብ ዓዲ ጀርመን ዝዛረብሉ ቦታ እንድኹም ዘለኹም። ስለዚ ኑስ እዮም ዝብልዎ ንሳቶም። ናትስ ማለት እዩ ብእንግሊሽ፣ ሓፈሻዊ መፀውዒ ናይ ናትስ እዩ። ሰሚዕና ዶ? ካዕካዕ ሓፈሻዊ መፀውዒ ናይ ናትስ እዩ። ከም በዓል ምጥሖ ዝኣመሰሉ ኣብ ዓድና ንፈልጦም ማለት እዩ። ስለዚ እቲ ቀንዲ ነገር እንታይ እዩ? ብጉጉይ ፅምባሬ እንተ ደኣ ምግብታት በሊዕና፣ ምሳሌ ከምፃልኩም እየ። ስጋን ድንሽን ኣብ ሕብረተሰብና ድኽነት ስለ ዝነበረና፣ ኣደታት ከብዲ ምእንቲ ክመልእ ንእሽቶ ስጋ እትው ኣቢለን ድንሸን የብዝሐን ከብዲ መልኣልና ነይረን። እዚ ሕጂ በዚ ስርዓተ ምሕቃቅ መስርሕ ክንሪኦ ከለና ቅኑዕ ኣይኮነን። ምክንያቱ ስጋ ፕሮቲን እዩ፣ ድንሽ ከዓ ካርቦሃይድሬት እዩ። ስለዚ እዞም ክልተ ምግብታት እዚኣቶም እቲ ሓደ ኣሲዲቲ እዩ፣ እቲ ሓደ ከዓ ኣልካሊ እዩ። ብሓንሳብ ክፅምበሩ ከለዉ ነንሓድሓዶም ይተዓጣጠሉ፣ ወይ ከዓ ብሓፂሩ እቲ ድንሽ ቀልጢፉ ስለ ዝሓቅቕ፣ እቲ ስጋ ግን ደንጉዩ ስለ ዝሓቅቕ፣ ሰዓታት ስለ ዝውድእ፣ እቲ ዝሓቀቐ ድንሽ ግን እቲ ስጋ ክሳዕ ዘይሓቀቐ ካብ ከስዐ ናብ ቀጢን መዓንጣ ኣይሓልፍን እዩ። ስለዚ ኣብ ከስዐ እንድሕሪ ነዊሕ ግዜ ፀኒሑ ከዓ እንታይ ይኸውን? ይበኩዕ። ዝበኩዖ ነገር ከዓ ኣሲዲቲ ይፈጥር። ኣሲዲቲ ከዓ ጨጎራና የቃፅለና። ንስዕብ ዘለና ሕጂ ኣብ መፍትሕ ጥዕና እየ ዘእትወኩም ዘለኹ። ካብ ኣፍና ጀሚርና ኣብታ ቱቦ ክንኣቱ ኢና ክሳዕ መሃንቱስና። ብሓንሳእ ክንጓዓዝ ኣለና። ስለዚ፣ እቲ ዘይቅርዑይ ክሓተካ ዶክተር ኣብርሃም። ሕራይ። ከምዚ ትብሎ ዝፀናሕካስ ካርቦሃይድሬት ምረት እንድሕር ኮይኑ፣ which means basic ማለት ድዩ? ያ፣ ኣልካሊ ወይ። ደን ፕሮቲን እንድሕር ወሲድና ስጋኻ ኣሲድ ማለት እዩ። ያ። ክልቲኡ ግን ኒውትራል ኣይከውን እንዲ ዳሕራይ? ይተዓጣጠሉ እምበር ኣብ ስርሖም ይረባበሹ። ብኡ ምክንያት እዩ ከዓ ሓደ ሓደ ግዜ መንፋሕቲ ከስዐ ዝፈጥር። እወ፣ ተረዲእኒ ኣሎ። ግን እቲ ሓደ ቤዝ እዩ፣ እቲ ሓደ ከዓ ኣልካላይን ወይ ከዓ ኣሲድ እዩ። እቲ ክልቲኡ ግን ኒውትራል ድዩ ክኸውን ኣብዚኣ ዝግብኦ ሓንቲ ነይሩ? ክውስኸልካ ሓንቲ ነጥቢ ምናልባት ከተብርሃልካ ትኽእል ትኸውን። ኤንዛይምስ፣ እዞም ነገራት እዚኣቶም እኮ ንዕኦም ዘሕቕቑ ናቶም ኤንዛይማት ኣለዎም። ስለዚ ነቲ ኣሲዲቲ ዝሕቅቕ ምፀት ዘለዎ ምራቕ እዩ ዝመፅእ። ስለዚ እቲ መፂፅ ምራቕን እቲ ኣልካሊ ምራቕን ነንሓድሓዶም ኒውትራላይዝ ክኾኑ ከለዉ ይተዓጣጠሉ ኣለዉ። እቲ ምጥሓን ከዓ ብግቡእ ኣይካየድን ዘሎ። እቲ ዝቐለለ ሓደ ዓይነት ምግቢ በቲ ንዕኡ ዘሕቕቖ ኤንዛይም ክሓቅቕ ከሎ እዩ ዝቐለለን ዝሓፀረ ግዜ ዝወስድን ንኣካላት ከዓ ጉልበት ዘይውዳኣሉ። ስለዚ ብልክዕ እንድሕር ተረዲኤካ ስለ ዝተዓፃፀሉ ግቡእ ምሕቃቕ ኣይካየደሎምን። ልክዕ። ሰብነትና ከዓ ከም ድላዩ እሳ እያ። መፂኡ ኣይወስዶን ማለት እዩ። ያ። ሽዑ በኹዒ ድዩ ገለ ጋዝ ዝገብረልካ ይነፍሓካ። ያ። ጠንቂ ናይ ኣሲድ ጥዕና እውን ትፈጥር እምበር እቲ ኣሲድ ትበዝሕ እቲ ጋዝ እንተሪኢኻዮ ኣዴታትና እውን ብሑቕ ከብኩዓ ከለዋ እቲ ማዩ ኸማን የፅርሮ እየን። እንድሕር ዘየፅርረን እንጀረአን ከበላሽወለን እዩ። መፂፅ እዩ ይጨኑ ኸማን። ታንክ ዩ። እዛ ምትዕጥጣል ምፍላጠይ ናይ ብሓቂ ዓባይ ብልጫ ኣሎም። ያ ኦኬ። ሕጂ ቁኑዕ ሶሪ፣ ንእሽተይ ሕቶ። ሶሪ ዶክተር ኣብርሃም፣ እዚ ዝሓተቶ መን እዩ ነይሩ ዝሓተተ? ኦኬ፣ እንተ ደኣ ኣነ ዝፈልጦ ከዓኒ ምናልባት ልክዕ ድያ ኣይልክዕን ምናልባት ክትነግረኒ ትኽእል። እዚ ናይ ሶይር እዚ ምፀት ዲኻ ኢልካዮ ምረት እንተ ደኣ ሞር ባዚሽ ኦደር እቲ ኣልካላይን ዝበልካዮ እሱ 70% እንድሕር ኮይኑ 30% ከዓኒ እቲ ኣሲድ እንድሕር ኮይኑ ሲ ይሓይሽ ይበሃል እቲ ኣመጋግባ። ወይስ ኩሉ ግዜ ዲኻ ክትሕውሶ ዘይብልካ እቲ ኣልካላይን እቲ ኣሲድ? እቲ ሕቶ እኮ ካብቲ ዓይነት መግቢ እዩ ዝውሰድ። ያ። ኣየናይ በዝሕ ኣየናይ ይዕብልል። ምክንያቱ ብዓይንና ክንሪኦ ከለና ዝሓፍተይ፣ ብዓይንና ክንሪኦ ከለና ድሮ እንታይ ዓይነት መግቢ ናብ ከስዐ ይኸይድ ኣሎ፣ ሽዑ እቶም ብሚልዮናት ዝቁፀሩ ፅክታት ኣብ ከስዐና ዘለዉ እንታይ ዓይነት ክንደይ ዓቐን ክነዝዑ ከም ዘለዎም መልእኽቲ ይተሓላለፍ ብሓንጎል። ሕጂ ኣብዚ ከዓ ብተወሳኺ እንታይ ኣሎ መስለኪ፣ እቲ ዓቐን ከዓ ንሕና ንገብሮ በደል ኣሎ። ማይ ከዓ ንሰቲ። እቲ ማይ ምስታይ ንገዛእ ርእሱ ነቲ ከጥሕን ዝመፀ ኤንዛይም የቕጥኖ፣ ዳይሉት ይገብሮ። ምስ ኣቕጠኖ ሓይሉ ይደክም። ሓይሉ ምስ ደኸመ እቲ ናይ ምሕቓቕ ግዜ ይነውሕ። ናይ ምሕቓቕ ግዜኡ ምስ ነውሖ ከዓ ከም ዝበልኩኹ ናይ ድንሽን ናይ ስጋን ኣሉታዊ ሳዕቤን ይፈጥር። በሪሃ ዶ? እዋ። ብራቮ። ፅቡቕ። ሕጂ ንምሳሌ እዚ እኮ ኣነ ከም ምሳሌታት ሓደ ሓደ ዝነግረኩም ዘለኹ እምበር ብሰፊሑ ኣብቲ መፅሓፍ ተፃሒፉ ኣሎ። ሕጂ ቅኑዕ ፅምባሬ ንብሎ ንምሳሌ ካርቦሃይድሬት ክንብል ከለና ሰላጣ። ሓንቲ ሕቶ ኣላትኒ ዶክተር ኣብርሃም ኣብዚኣ ከይሓለፍኩም። ዘይትፅሕፋ ሕራይ እስከ። ናይ ምናልባት ኣብዚ ኬሚስትሪ ዝተምሃርናያ ምሳ ቁሩብ ተዋቂዓትና እሞ ሕራይ። እንታይ ትብል ኣላ ኣብ ኬሚስትሪ ክንመሃር ከለና ቅድም ብትኽክል ተተዘኪረዮ፣ ኣሲድ ፕላስ ቤዝ ኢዝ ኢኳል ቱ ሳልት ፕላስ ወተር ይህበና መስለኒ። ሕጂ እዚኣ ዋላ ኣብቲ መጋግባና እውን ኣፕላይ ትኸውን ድያ ዋላ ኣብ ካልእ ዓይነት ቀመማት እያ ትጠቅም እዚኣ? እዚ እኮ ነቲ ናይ ኬሚካል ሪኣክሽን ኬሚካላት ክትገብሮ ከለኻ ዘርእየካ ውፅኢት እዩ። ንሕና ግን እኮ እዚ ናይ መግብታት ቅርፆም ካልኦት እዮም። ኦኬ። ደሓርካ ዋላ ሳልት ፕላስ ወተር እቲ ፕሮዳክት ይኹን እምበር ኒውትራላይዜሽን ሪኣክሽን ስለ ዝተኻየደ ኒውትራል ኮይኑ ኣሎ ማለት እዩ። ሕጂ ግን ዝብለና ዘሎ ዶክተር ኣብርሃም እንድሕር ተዓጣጢሎም ኒውትራል እንድሕር ኮይኑ ግቡእ ምሕቃቕ ኣይካየድን ዘሎ እዩ ዝብለና። እንድሕር ግቡእ ድሓቂቑ መግብኻ ሰብነትና ክጥቀመሉ ኣይክእልን እዩ፣ እኳ ደኣ የፀግሞ፣ ብዙሕ ጉልበት ይወስድ። ችግር ይፈጥረልና። ኒውትራላይዜሽን ምዃን ኣብቲ ከስዐና ሲ ፅቡቕ ኣይኮነን ማለት እዩ። ሕጂ ኩሉ ግዜ ከዓ ንሕና ኣብ ግምት ከነእትዎ ዘለና እቲ ባህርያዊ ቅርፅታት ናይቲ ንወስዶ ነገራት ኩሉ ግዜ ኣብ ግምት ክኣቱ ኣለዎ። ፕሮሰስ ድዩ ወይስ ባህርያዊ ቅርፂ ሒዙ ይኣትዩ ዘሎ? ባህርያዊ ቅርፂ እንተ ደኣ ሒዙ ኣትዩ፣ ምክንያቱ ህይወት ክህልወካ ህይወት ዘለዎ ብላዕ እንድዩ፣ ኣብኡ እቲ ፀገም ክውሕድ ይኽእል እዩ። እቲ ዓብዪ ሽግር ዝመፅእ ዘሎ እኮ ኣብ ፋብሪካታት ፕሮሰስ ዝኾነ ድሮ ቅርፁ ዝተቐየረ እንደገና ከዓ ጌጋ ዝኾነ ፅምባሬ ክትገብረሉ ከለኻ ነቲ ጉዳይ ኮምፕሊኬትድ ይገብሮ ኣሎ። ንኣካላት ዘይግበር የለን፣ ግን ብዙሕ ፃዕርን ብዙሕ ጉልበትን ብዙሕ ድጋምን እዩ ዝፈጥረሉ። ኣብ መጀመርያ ኣብ መጨረሻ ከዓ ዓቕሉ ምስ ፀበቦን ነዊሕ ግዜ ምስ ተጠቐምካሉን ከዓ ኣሉታዊ ኣብ ጥዕና ይፈጥር። ተረዳዲና ዶ? ያ። ሶሪ። ኦኬ። ስለዚ ሕጂ እዚአን ናይ ሴሌኖ ዝበልኩም ነርካ፣ ሰላጣ፣ ሴሌኖ፣ ክያር፣ ድንሽ፣ እዚ ፀገም የብሉን። እዚአን ሓዊስካ ክትበልዐን ከለኻ፣ ሰላጣ፣ ፔፐሮኒ፣ ጥረምረ፣ ዒልቦ ፀንቢርካ ክትበልዖ ከለኻ ፀገም የብሉን። ዱባ ወይ ዙኪኒ ምስ ሩዝ ክትበልዖ ፀገም የብሉን ወዘተ ኣሎ። ሕጂ ፅምባሪ እዚኦም ዝበልናዮም ናይ ካርቦሃይድሬት ጥራሕ እዮም ማለት እዩ። ፅምባሬ ፕሮቴይን ክንርኢ ከለና ከዓ ሰላጣ፣ ሰዴኖ፣ ፀብሒ ኣቡን፣ ጅብና። እንደገና ሰላጣ፣ ፔፐሮኒ፣ ፀብሒ ኣቡን፣ ብቁልቲ ሱፍ። ሕጂ ኣብዚ እንታይ እዩ ዘሎ? እቲ ጅብና ዝበልናዮ ቺዝ ማለት እዩ። እሱ እቲ ፕሮቴይን። እንደገና ብቁልቲ ሱፍ እሱ እቲ ፕሮቴይን። ኣብዚ ታሕታይ ከዓ ካውሎ፣ ክያር፣ ፀብሒ ኣቡን፣ ካዕካዕ ክንብል ከለና እቲ ፕሮቴይን ኣብቲ ካዕካዕ እዩ ዘሎ። ስለዚ ከምዚ ዓይነት ፅምባሬ እቶም ሰላጣ ርኢና እንዲና፣ ኣልካሊ ኢልናዮ ነርና፣ ፔፐሮኒ ኣልካሊ ኢልናዮ ነርና። ሕጂ ምስዚኣቶም ፀንቢርካ ግን እዞም ፕሮቴይን እዚኣቶም ግን ክብላዕ ከም ዝከኣል ኢና ንገልፅ ዘለና። ሕጂ ኣብዚ ናይ ፕሮቴይን እታ ዘቕረብካያ ሕቶ ኣብዚኣ ብተዘዋዋሪ ኣላ። ኣየና እዩ እቲ ፕሮቴይን ሲ? ኣብዚ ፕሮቴይን ካርቦሃይድሬትን ኣይፅምበሩን ኢልካና፣ ኣብዚ ደኣ እሞ ከመይ ገይሮም ይፅምበሩ ኣለዉ ክትብል ትኽእል ኢኻ። ሕጂ እቲ ፅምባሬታት እዚ ጀብና ንብሎ ወይ ከዓ ቺዝ ንብሎ ምስ በዓል ፀብሒ ኣቡንን ሰዴኖን ሰላጣን ተፀንቢሩ ክብላዕ ከሎ ፀገም ኣይፈጥረሉን እዩ ንኣካላትና። ስለዚ እዚ ናይዘን ክልተ ናይ ፕሮቴይንን ናይ ካርቦሃይድሬትን ፅምባሬ ኮይኑ፣ ፍረታት ከዓ ብሓፈሻ ኣብ ሰለስተ ንመቕሎም። እቲ ግዜ ምናልባት ከይሓፅረና ዳሕራይ እቲ ሕቶታት ተፀሓፍኩሞ ፅቡቕ ነይሩ። ፍረታት ብሓፈሻ ከዓ ኣብ ሰለስተ ንመቕሎም። ምቁር ፍረታት ከም ባናና፣ ተምሪ፣ ምቁር ወይኒ፣ ዳዕሮ፣ ንቁፅ ፍረታት። ምፅፅ ዝበሉ ከዓ ቱፋሕ፣ ምቁር ቱፋሕ፣ ኩኽ፣ ወይኒ፣ ፔረ፣ ፓፓያ፣ ሚኽሚኽ ወዘተ ኣለዉ። እንደገና መፀፅቲ ንብሎም ከዓ ከም ኣናናስ፣ ፍራውለ፣ ሮማን፣ መፂፅ ቱፋሕ ከም ኩኽን ሊሓምን እዮም። ስለዚ ሕጂ እዞም ፍረታት ኣብ ሰለስተ ካብ ተመቕሉ፣ ሕጂ ኸ ንሳቶም ከመይ ጌርና ፀንቢርና ንበልዖም? ከዓ ፅምባሬ ናይዞም ፍረታት ከዓ ሰላጣ፣ ምቁር ቱፋሕ፣ ባናናን ሓዊስካ ክብልዑ ይኽእሉ እዮም። ሰላጣ፣ ፔረ፣ ተምሪ ሓዊስካ ክብልዑ ይኽእሉ እዮም። ሕጂ እቲ ዝወሃሃድን ዘይወሃሃድን እዚኦም ምስ ስጋ ሓዊስና ክንበልዖም ኣይንኽእል ኢና። ንምሳሌ እዚኦም ኣትክልቲ እንዲዮም፣ ፍረታት እንዲዮም፣ ምስ ስጋ ሓዊስና ክንበልዖም ኣይንኽእልን ኢና። ምክንያቱ እቲ ፕሮቴይን ትሕዝቶ ናይ ስጋ ልዑል ስለ ዝኾነ። ሰዴኖ፣ ምቁር ወይኒ፣ ተምሪ፣ ሰዴኖ፣ ፓፓያ፣ ዳዕሮ ወዘተ ጌርና ክንበልዖም ንኽእል ኢና ማለት እዩ። ዘይቅኑዕ ፅምባሬ ምግብታት ከዓ ሕጂ ጠቕላላ ዘይቅኑዕ ፅምባሬ ሰላጣ፣ ፔፐሮኒ፣ ፀብሒ ኣቡን ምስ ድንሽ። ሕጂ ዝያዳ ኣብዚኣ እዛ ፀብሒ ኣቡን እንድያታ ምፀት፣ እዛ ኮመደረ እንድያታ ምፀት ዘለዋ፣ ምስዛ ድንሽ ካርቦሃይድሬት ኣይትወሃሃድን እያ። መብዛሕትና ከዓ ኣብ ሰላጣ ድንሽን ኮመደረን ኣእቲና ንበልዕ ኢና። እዚ ኣይወሃሃድን እዩ። ማለት ሕጂ ከምኡ ክብለኩም ከለኹ ኣነ ጨርሽኩም ኣይትብልዑ ኢለ ክልክለኩም ኣይክእልን እየ። ስርዓተ ምሕቃቅ ኣካላትና ግን ብብዙሕ ፀገምን ፃዕርን ይፈትሖ እዩ። ግን እንታይ ኣምፅኦ ኣብዚ ፀገም እዚ ምእታው እዩ እቲ ዘረባ። ኮመደረን ድንሽን ሓዊስካሲ ኣይብላዕን እዩ። ሰላጣ ክንብል ከለና ሕጂ እዚ ገፊሕ ቆፅሉ ሰላጣ ድዩ ዋላ? ሰላጣ ኣብ ኤውሮጳ ብዙሕ ዓይነት እዩ ዘሎ። ሓቅኻ ኣብ ዓድና እኮ ሓንቲ ዓይነት ጥራሕ ኢና ንፈልጥ። ሰላጣ ግን ኩሉ ኣቁፅልቲ፣ ዋላ ናይ ካውሎ ኣሎ፣ ብዙሕ ዓይነት እዩ ዘሎ ምስ ከምኡሲ። ነነ ካውሎ ግን ከም ካውሎ ኢና ንብሉ እምበር ሳላጣ ይንብሎ ኢና። ከም ሳላጣ ጌርካ ክትበልዖ ትኽእል ኢኻ። ይብላዕ እዩ ማለት እዩ። እወ፣ ብላዕን ፈረቓን ዝበለፀ ምግቢ እዩ ከማን፣ ብፍላይ ክረምቲ። እሞ ከዓ በብዓይነቱ ካውሎ እዩ ዘሎ። እሱ ከማን ዝያዳ ሕጂ ሲ ፅቡቕ እንኳ ኣምፃእካ እዛ ካውሎ ሲ ብዙሕ ዓይነት ካውሎ ኣሎ። እቲ ጎዳኢ ጥዕና ዝኾነ ነገራት ገዲፍና እቲ ኣሕምልትታት እናቀያየርና ክንበልዕ ከም ንኽእል እዩ ዘረዳእካ። ኣሎ ኣማራፂ። ሰላጣ፣ ሰዴኖ፣ ኩኽ፣ ዕፉን ወይ ዒልቦ፣ ሉዝ። እዚ ሉዝ ከዓ ናይ ካዕካዕ ዓይነት ናቲ ማለት እዩ፣ ኑሲ ማለት እዩ። ብዙሓት ዓይነት ኑስ እዮም ዘለዉ። ንሱ ማለት እዩ። ፕሮቴይን እዩ። ፕሮቴይን እዩ። ፉል ዓይነት እዩ። ያ፣ ከም ፉል ዓይነት፣ ፉል ሓደ ካብቶም ካዕካዕ። ካብቶም ንሳት እዩ። ያ። እወ፣ ካዕካዕ እንታይ እዩ ኢላ ፅሒፋ ፀኒሓ ነይራ ኣብታ ናይ ቻት ሓንቲ ሓፍትና። እወ፣ ካዕካዕ እንታይ እዩ? ኣንተባ ኣቢልና እንዲና። ካዕካዕ ሲ ሓፈሻዊ መፀውዒ ነዞም ኑስ ዝብልዎም ጀርመናውያን ወይ ከዓ ናትስ ዝበሃሉ ብእንግሊሽ፣ ከም በዓል ፉል ኣብ ዓድና ዝበቁል ንፈልጦ ኢና። ኣብዚ ዓዲ ከዓ በብዓይነቱ ኣሎ። ቫልናት ኣሎ፣ ፓራናት ኣሎ፣ መካሜድያ ናት ኣሎ። ብዙሕ ዓይነት እዩ ዘሎ ኣብዚ ኤውሮጳ። እንተኽኢልኩም ከማን ናይዚ ኣእዋም ዓይነት እዚ ንዓድና ሒዝኩም ናብ ቤተሰብኩም ወይ ናብ ጎደቦኹም ከም ዝትከል ግበሩ። ንምሳሌ ኣነ ኣቮካዶ ወሲደ ኣብ ዓድና ድሮ ፍረ ጀሚራ ኣላ፣ ኣብ ኤርትራ፣ ኣብ ኣስመራ። ስለዚ ኣብዚ ጥራሕ ምርኣይ ወይ ንዓና ክጥዕመና ጥራሕ ዘይኮነ፣ ክንከይድ ከለና ንዓድና ሲ ሓደ ዓይነት ተኽሊ ኣብ ዓድና ዘየሎ ሒዝና እንተኸድና፣ እዚኣ ኣቮካዶ ሲ እታ ፍረኣ ኢና ሒዝና ከይድና፣ ፍረኣ ሒዘ ከይደ። ኣብኣ ከመይ ከም ትትከል ኣብ ኢንተርኔት እውን ክትርእይዎ ትኽእሉ ኢኹም። ኣብ ዓድና ወሲድካ ከመይ ዝኣመሰለ ሓደ ካብቲ ዝበለፀ መግቢ እዩ፣ ፕሮቴይን ትሕዝቶ ዘለዎ እዩ። ሶ ስለዚ ኣብዚ ተሓቢሩ ኣሎ እቲ ቅኑዕ ፅምባሬታት ዝበሃል። ሕጂ ናበይ ክንኣቱ ኢና? ሕጂ እታ መፍትሕ ጥዕና ብሓፈሻ ትጅምር ካብ ዓይንና ጀሚራ። ኣብዚ ሕጂ ኩሉ ግዜ እታ መፅሓፍ ዘላትኩም ብፍላይ ከተንብቡ ከለኹም ካብዚ ክትጅምሩ ኣለኹም። ሓደ መግቢ ብዓይንና ንርእዮ ደስ ይብለና። ድሮ እዞም ፅክታት ኣብዚ ጉንዲ እዝንናን ትሕቲ መልሓስናን ኣብ ጎረረናን ዘለዉ፣ ኣብ ምንጋጋናን ዘለዉ ፅክታት እዮም ነቲ ኣብ ኣፍና ክነካይዶ ዘለና ናይ ምሕያኽ መስርሕ ወይ ከዓ ሜካኒካል ፕሮሰስ ዝሕግዙና ማለት እዩ። ድሮ ብዓይንና ምስ ረኣናዮ እቲ ንበልዖ መግቢ እዚኣቶም ምራቕ ናብ ኣፍና ነዚዖም ኣለዉ። ሓደ ደስ ዝብለካ መግቢ ክትርኢ ከለካ ድሮ ኣፈይ ማይ መሊኡ ኢና ንብል ንሕና። ስለዚ እዚኣቶም ከዓ ብቐሊሉ ዘይረኣዩ፣ ንመሕቀቂ ኣብ ኣፍና ንመሐየኺ ዝሕግዙ ኤንዛይማት ምራቓት ጌርና ክንርድኦም ኣለና። ስለዚ እቲ ምሕያኽ ዝበሃል ከዓ ክንለምዶ ኣለና። ሓደ መግቢ ክንደይ ግዜ ትሕይኾ? ስቕ ኢልካ ብየማን ንፀጋም ኣተሓላልፍ ኣቢልካ ዘይኮንካ ትውሕጦ፣ 30፣ 40፣ 50 ግዜ ክሕየኽ ኣለዎ። ብመልሓስና እንዳዳወስና ንየማነ ፀጋም ብሑቕ ክሳዕ ዝኸውን እንተ ደኣ ሓይኽናዮ፣ ጥሒንናዮ፣ ከስዐና ብዙሕ ስራሕ ይጎድለላ ኣሎ ማለት እዩ። ስለዚ ሕጂ ድሮ ብኣፍና ኣቲና ኣለና። እቲ ዝሓየኽናዮ መግቢ ቅድም ቀዳድም እቲ ረቋሕታት ንሓደ መግቢ መግቢ ዘበልዎ ዓይነት እዮም። ክትርእዮን ክትበልዖን ደስ ክብለካ ኣለዎ። ርኢኻዮ ደስ ዘይብለካ መግቢ ኣይትበልዖን ኢኻ። ባህርያዊ ቅርጹን መቐረቱን ዘይተቐየረ፣ ባህርያዊ ቅርጹ ዝሓዘ፣ ባህርያዊ መቐረቱ ዝሓዘ፣ ከምቲ ተፈጥሮኡ ስነ ተግባራዊ ቅድሚ ኩነት ኣካላት ዘማልእ ትሕዝቶታት ዘለዎ ማለት እዩ። ዝኾነ ቫይታሚናት ኣለዎ፣ ማዕድናት ኣለዎ። ስለዚ እቲ ደረጃኦም ጥራሕ ይፈላለ። ኣብ ሓደ ብዙሕ ኣሎ፣ ኣብ ሓደ ውሑድ ኣሎ። እንተዘየሎ ግን ዋላ ፕሮቴይን ካማን ዋላ ካርቦሃይድሬት ኣብ ኩሎም እቶም ምግብታት ምስ ኣካላትና ዝሰማምዑ ምግብታት ኩሉ ኣለዎ። ሕሉፍ ሓሊፉ ኣምዐ ከማን፣ ኣምዐ ትፈልጥዎ እንድኹም፣ ኣምዐ ብረነትስል ይብልዎ እዞም ጀርመን፣ ኔትል ይበሃል ከዓ ብእንግሊሽ። ንሱ ከማን ከመይ ዝኣመሰለ ምግቢ እዩ። ንሕና ግን ከም ተናኻሲ ኢና ንፈልጦ። ኣምዐ ኣብ ሃገረሰብ መካሸሺ እዩ ነይሩ። ደቂ ኣንስትዮ መናእሰይ ኣወዳትን ኣዋልድን ኣብ ሓንሰ መስቀለ ኣምዐ ምፃ ኣቢሎም ኣብ ዳንገአን ሽዑ ገደፍ ገለ መለላ ሽዑ መራኸቢ ነይሩ ማለት እዩ። ኣብዚ ግን መግቢ እዩ። ከም ሳላጣ በልዕዎ፣ ከም ሻሂ ሰትይዎ። ስለዚ ኣድለይቲ መዓዛታት ሓዘልን ክኸውን ይግባእ ኢልናዮ። ሕጂ እቲ ዝተሓየኸ መግቢ ካብ ኣፍና ክሳዕ መሃንቱስና ኣብዚኣ እታ መፍትሒ ሕጂ ከፊትና ክንኣትዋ ዘለና፣ ናብ ኣካላትና ፈቲሕና ክንኣቱ ዘለና ማለት እዩ። ዶክተር ኣብርሃም፣ ሓንቲ ደቂቕ ክቆርፀካ። መፅሓፍ ኣበይ ክንረኽባ ኢልኩም ትሓቱኒ ዘለኹም? እቶም መፅሓፍ ትደልዩ ኣብታ ቻት ኣስማትኩም ፀሓፉለይ እሞ ኣነ ኣብዚኣ ወረቐት ክፅሕፋ እየ። ድሓር ዶክተር ኣብርሃም ብቐጥታ ከመይ ገይሩ ካብ ኢዱ ከመይ ጌርና ክንረኽበን ንኽእል ንዕኡ ክንሓቶ ኢና። ምክንያቱ ብሸቃጦ ብገለ ብዙሕ ግዜ ዘይፀዓርሉ ንቢዝነስ እናታቶም ስለ ዝጥቀምሉ ስለ ዘኽብርዎ ካብኡ ብቐጥታ ከመይ ጌርና ክንረኽባ ንኽእል ንዕኡ ክንሓቶ ምእንቲ እቶም ኣስማትኩም ትደልዩ ድሮ ኢሳያስ ፅሒፉ ኣሎ። ኣስማትኩም ኣብታ ቻት ተፅሒፍኩምለይ ክንደይ ሰባት ምዃንና ኣብ መወዳእታ ክንሕብሮ ምእንቲ። ሓቀይ ድየ ዶክተር ኣብርሃም? ፅቡቕ፣ ቅንዕቲ። ያ፣ ኦኬ። ኦኬ። ኢሳያስ ኣብርሃም ፅሒፍኩም ኣለኹም፣ እቶም ዝተረፍኩም ፀሓፉ ዶክተር ኣብርሃም እንዳገለፀ ከሎ። ኦኬ፣ ስለዚ እታ ቀዳመይቲ ከምታ ዝበልኩኹም ኣብ ኣፍና ብምሕያኽ ምግቢ ሕሰብዎ እሞ፣ ሶሪ፣ ስጋ ክንድዛ ቁራፅ ኣፃብዕቲ እንድሕሪ ተዋሒጣሲ ካራ ደሎ እዩ ከስዐና፣ መን እዩ ክቆርፃ? ኩሉ ግዜ ኣብ ግምት ከነእትዎ ዘለና እዚ እዩ። ስለዚ ኣብ ኣፍና ብግቡእ ክሕየኽ ኣለዎ። ምክንያቱ ክትሕይኾ ከለኻ ከዓ ካልእ ጠቕሚ ኣለዎ። ግዜ ስለ ትወስድ ብህድኣት ትበልዕ፣ ንመግቢ ከዓ ግዜ ክወሃብ ኣለዎ። እዚ እቲ ቁኑዕ መስርሕ። ስለዚ መግቢ ኩሉ ግዜ ክሕየኽ ኣለዎ። ስቕ ኢልካ ከም ወተሃደር ሸበድበድ እንዳበልካ ምብላዕ ጥዕናዊ ኣይኮነን። ንመግቢ ግዜ ሂብካ፣ ዓሪፍካ፣ ሃዲእካ እዩ ክብላዕ ዘለዎ። ኣብ ስራሕ ውዒልካ መፂኻ ቀጥታ መግቢ ምብላዕ ቅኑዕ ኣይኮነን። ሓሪቕካ መግቢ ምብላዕ ቅኑዕ ኣይኮነን። ሓዚንካ መግቢ ምብላዕ ቅኑዕ ኣይኮነን። ስለዚ መንፈስናን ኣእምሮናን ኣካላትናን ክረግእ ኣለዎ። እቲ መግቢ ከም መግቢ ምእንቲ ኣካላትና ተቐቢሉ ኣብ ግቡእ ከውዕሎ። ስለዚ እቲ ብኣፍና ብምሕያኽን በቶም ምራቓት ዝበልኩኹምን ዝተጣሕነ ምግቢ ብሻሕለለ ገይሩ ናብ ከስዐ ይወርድ። እዚኣ እታ ሻሕለለ ወይ ከዓ ኦሶፋጉስ ትበሃል፣ ናብ ከስዐ ይወርድ ማለት እዩ። ስለዚ ብሓፈሻ ኣብቲ ናይ ምሕቃቅ መግቢ ወይ ምጥሓን መግቢ ተራ ዘለዎም እዚኦም ኩሎም ኦርጋናት ኣብዚ ኣለዉ። ከስዐ ካብ ኣፍና ጀሚርና ሻሕለለ፣ ከስዐና፣ ቀጢን መዓንጣ፣ ረጒድ መዓንጣ፣ ሓሞት፣ እዚኣ ቆስጠ ከዓ ኣላ ኣብዚ ወይ ከዓ ፓንከሪያስ ንብላ። እዚኦም ኩሎም ኣብኡ ተራ ዘለዎም እዮም። በብሓደ ክንሪኦም ኢና። ስለዚ ከስዐ ከዓ ብቐጻሊ ነቲ ሓይኽና ዘውረድናዮ መግቢ ኣብኡ ልዕሊ 5 ሚልዮን ዝኾኑ ጽክታት ኣለዉ። እዞም ጽክታት እዚኣቶም ከዓ ልክዕ ብዓይንና ምስ ረኣናዮ ነቲ ንበልዖ መግቢ መሕቐቂ ዝኾኑ ኤንዛይማት ይቀራረቡ። ኣብ ከስዐ ዝሓቐቐ መግቢ ከዓ ናብቲ ልዕሊ 6 ሜትሮ ዝንውሓቱ ቀጢን መዓንጣ ይመሓላለፍ እሞ ኣብ ቀጢን መዓንጣ እቶም ዘድልዩ መዓዛታት ፕሮቴይን ድዩ፣ ቪታሚን ድዩ፣ ማዕድን ድዩ፣ ካርቦሃይድሬት ድዩ፣ ካልኦት ዘይተነፀሩ ዘለዉ ንጥረ ነገራትን ኩሉ ይምፀ ናብ ኣካላትና። ኣካላት ዘድልዮ ምስ መፀየ፣ ዘድልዮ ምስ ወሰደ፣ እቲ ዘየድልዮ ከዓ ብመፌንቶ ገይሩ ናብ ዳንዱር ወይ ከዓ ረጒድ መዓንጣ ይሓልፍ ማለት እዩ። ስለዚ እዚኣ እታ ከስዐ፣ እዚኣ እታ መጥሓና፣ ዓባየታትና እንድሕሪ፣ ብሓፂሩ ነቲ ናይ ፅምባሬ መግብታት ዝበልኩኹም እውን ኣብዚኣ ናይ ብሓቂ መረዳእታ ኣለና። ንሱ ከዓ እንታይ እዩ? ዕፉንን ስገምን ዶ ብሓንሳእ ይጥሕንኦ እየን ዓባየታትና? ኣይጥሕንኦን እየን። ዕፉንን ስገምን ብሓንሳእ ኣይጠሓንን እዩ። ዳጉሻን ስገምን ብሓንሳእ ኣይጠሓንን እዩ። እቲ ጉጉይ ዝኾነ ፅምባሬ ከረዳእኩም ኢለ እየ። እቲ ክጥሕና ከለዋ ከማን ነየናይ ዓይነት እኽሊ ክጥሕናሉ ከመይ ገይረን ከም ዝወቕርኦ ከማን ይፈልጣ እየን። ስለዚ ንሕና ከማን ሕጂ ብስነ ፍልጠት ተረዲእና ኣብ ኣካላትና እቲ ተሓይኹ በዚ ገይሩ ዝኣተወ ምግቢ ብሑቕ ንበሎ ኣብዚ ቀፂሉ ብዝደቐቐ እንደገና ይጠሓን ማለት እዩ። ተጣሒኑ በዚ ገይሩ ናብ ቀጢን መዓንጣ ይሓልፍ። ኣብ ቀጢን መዓንጣ ከዓ እዚ ሕልኽላኽ እዩ። ዝቀጢን መዓንጣ ንባዕሉ ናብ ሰለስተ ክፋላት እዩ ዝኽፈል። ኣብዚ ዝግበር ተኣምራት ከዓ ኣብ ነፍሲ ወከፎም እንታይ ከም ዝፍፀም ከዓ ተፃሒፉ ኣሎ። ስለዚ እቲ ናይ ምምፃይ ዝበሃል ተግባር ኣብዚ እዩ ዝካየድ። ኣብዚ ተመፂኡ ዝተወደአ ከዓ በዚ መፌንቶ ገይሩ ናብ ረጒድ መዓንጣ ወይ ዳንዱር ኣትዩ ግዜኡ ሓልዩ ከዓ ቀልቀል ይወፅእ ማለት እዩ። ስለዚ እቲ ዝበላዕናዮ ምግቢ ናብ ረጒድ መዓንጣ ምስ ሓለፈ እቲ ዘየድሊ ጓሓፍ ካብ 16 ክሳብ ውሽጢ 24 ሰዓታት ከም ቀልቀል ኮይኑ ክወፅእ ኣለዎ። ስርዓተ ምሕቃቕ ኣካላትና ጥዕና እንድሕር ልይዎ እቲ ዝበላዕናዮ ምግቢ ኣብ ውሽጢ እዚ ግዜ እዚ ክወፅእ ኣለዎ። እንድሕር ዘይወፅኡ ድርቀት ኣለና ማለት እዩ። ድርቀት ከዓ ጠንቂ ምኽንያት ኣለዎ። ስርዓተ ምሕቃቕ ኣካላትና ኣይቀርዓይን ዘሎ ማለት እዩ። ስለዚ ብሓፈሻ፣ ንኣና ደኣ እውን ኣርኪቡልና ኸውን እዩ እምበር ንኤውሮጳውያን በቲ ዘይቅኑዕ ኣመጋግባ ኣብ ረጒድ መዓንጣ ንባዕሉ እቶም ዝበዝሑ ዓመታዊ ዝውድኦም ዘሎ ሕማም መንሽሮ ካብቲ ጉጉይ ኣመጋግባ ዝተላዕለ ምዃኑ ክበርሃልና ኣለዎ። ስለዚ ካብ ሓሚምካ ሕክምና ተኸናኺንካ ጥዕና ከም ዝበሃል ኣብ ከምዚ ፀገም እዚ ካብ ምውዳቕ ኣመጋግባኻ ብምትዕርራይ ምሉእ ጥዕና ሒዝካ ንምንባር ንኽሕግዝ እዩ። ስለዚ ኣብቲ ደያቢ ዳንዱር ወይ ረጒድ መዓንጣ ኣብዚ ማለት እዩ 25 ሚእታዊት ናይቲ መንሽሮ ናይ ረጒድ መዓንጣ ወይ ካንሰር ናይ ረጒድ መዓንጣ ኣብዛ ቦታ እዚኣ ጥራሕ 25 ሚእታዊት የጋጥም። ኣብዚ ጋድማዊ ከዓ 15 ሚእታዊት፣ ኣብዚ ወራዲ 5 ሚእታዊት፣ እቲ ናይ ዝበዝሐ 55 ሚእታዊት መንሽሮ ዘጥቅዓሉ ከዓ ቀቂድሚ እቲ መውፅኢ ቀልቀልና ዘሎ ቦታ እዩ። እዚ ክበርሃልና ኣለዎ። እቲ ዝነቐፀ ቀልቀል ኣብዚ ሕራግ ሕራግ ዝመስል ትርእይዎ ዘለኹም ኣብኡ እንድሕሪ ተጣቢቑ ኣይወፅን እዩ። ብፍላይ እዚ ደርቂ እዚ ክመፅእ ዝኽእል ከዓ ጃንክ ፉድ ዝምገብ ሰብ፣ ናይ ግዳም መግቢ ዝምገብ ሰብ፣ ካብዚ እምቢስ ወዲ እምቢስ ዝበሃሉ ወይ ከዓ ሜክዶናልድ ዋላ ገለ ዝበሃሉ ዝምገብ ሰብ ኣብዚ ዋት ተኣኪቡ ነቒፁ ብዙሕ ፀገም እዩ ዝፈጥር። ስለዚ ጥዕና ቦታኣ ኣብ መዓናጡ እያ፣ ሕማም ከዓ ቦታኣ ኣብ መዓናጡ እያ። እዚኣ ክንፈልጣ ኣለና። እተን መዓናጡ እንድሕሪ ፀርየን ጥዕና ኣላ፣ እንድሕሪ ረስየን ከዓ ሕማም ኣላ። ይደንጉ ይቐልጥፍ። ኣብ ገለ ቀልጢፉ የጥቅዖም፣ ኣብ ገለ ቀልጢፋ የጥቅዖምን እሱ እቲ ናይ ተፃዋርነት ወይ ኢሙን ሲስተም ካብ ሰብ ናብ ሰብ ይፈላለ። ከመይ ጌርካ ኣካላትካ ህይወትካ ትኣልለኻ ይፈላለ። ስለ እንተዘየሎ ዘይሩ ዘይሩ እቲ ኣሉታዊ ፀገም ከም ዝፍጠር ርግፅ እዩ። ስለዚ እንታይ ኣሎ እንተ ደኣ ድርቀት ሒዙካ ኸ እንታይ ክትገብር ትኽእል? ብዙሕ እኳ ኣብቲ መፅሓፍ ተፃሒፉ ኣሎ። ብሓፂሩ ግን እንታይ ክብለኩም ይኽእል? እንጣጢዕ ንምሳሌ ማይ ኣሊኽካ ሓዲርካ እንድሕሪ በሊዕኻዮ ኣብዚ ምስ በፅሐ ማይ መፂኡ ተነፊሑ መውፅኢ ቀልቀል ኮይኑ ክጠቅም ይኽእል። እንጣጢዕ ብምሉኡ ማለት እዩ። ዘይተጣሕነ ጥሑን ማለት ኣይኮነን፣ ዘይተጣሕነ። ስለዚ ኣብዚ እቲ ብንቕሓት ክንበር ኣለዎ ዝበሃል ዘሎ እቲ ቀንዲ ነገር ንሱ እዩ። በቃ እዚ ክፀሪ ኣለዎ። እዚ ኣብዚ መዓንጣ እዚ ካብ ቁፅሪ ናይ ዋህዮታት ደም ዝበዝሑ ባክቴርያ ኣለዉ። እዚኦም ባክቴርያ እዚኣቶም ብባህርያዊ መናብርትና ጠቐምትና እዮም። ሕጂ እንታይ እዩ? ብጉጉይ ኣመጋግባ እቲ ቁፅሪ ናይ እዚኣቶም ክበዝሕ ይኽእል እዩ። ቁፅሪ ናይ እዚኦም ባክቴርያ እንድሕር ካብቲ ንቡር ደረጅኡ በዚሑ ግን ካብ ፈተውትና ናብ ፀላእትና እዮም ዝቕየሩ። ካብ ፈተውትና ናብ ፀላእትና ስለ ዝቕየሩ የጥቅዑና ማለት እዩ። ስለዚ ብሕክምና ፀረ ነፍሳት ወሲድካ፣ ፀረ ነፍሳት ኣንቲባዮቲክ ማለት እዩ። ኣንቲባዮቲክ ወሲድካ እቲ ኣንቲባዮቲክ ከዓ ንኣታቶም ጥራሕ ኣይኮነን ዝቐትል፣ ኣሉታዊ ጎድኒ ስለ ዘለዎ ካልእ ሳዕቤን እውን ስለ ዘምፃልና ነዚ ተረዲእና ስርዓተ ምሕቃቅና ብግቡእ ምእላይ ኣገዳሲ መሰረት ጥዕና እዩ። ስለዚ ኣብዚ ኣካላትና ከዓ ናቱ ናይ ስራሕ ሰዓታት ከም ዘለዎ ክንፈልጥ ይግባእ። ኣካላትና ኣብ ውሽጢ እዚ 24 ሰዓታት 8 ሰዓት ናይ ዝበላዕናሉ መግቢ ዝሓቀሉ ክኸውን ከሎ 8 ሰዓታት ከዓ ናይቲ ዝሓቀቀ መግቢ ዝምፀየሉ፣ እቲ ዝተረፈ 8 ሰዓት ከዓ፣ ይቕረታ፣ እቲ ዝተረፈ 8 ሰዓት ከዓ እቲ ዘየድሊ ዝጉሕፈሉ፣ ጓሓፍ ዝፅርገሉ፣ ገዝኡ ዘፅርየሉ። ግዜ እዩ። ስለዚ እዚ ግዜ እዚ ክኽበር ኣለዎ። ብሓፂሩ ልምዲ ከቢድ እንድዩ። ሕጂ ኣነ ከም ግቡእ እቲ ናይ ምፅራይ ዝበሃል ሰዓታት ሰዓት ክንደይ ዝጅምር? ሰዓት 4 ናይ ንግሆ ደቂስና ከለና ሰዓት 4 እዩ ዝጅምር፣ ኣስኮባ ገይሩ ገዝኡ ክፀርግ። ስለዚ ንግሆ ምስ ተሳእና ቁርሲ እንድሕሪ ክንቆርስ ጀሚርና ኣብቲ ስርሑ ንዕጥሎ ኣለና ማለት እዩ፣ ንርብሾ ኣለና። ኣብቲ ስርሑ ስለ ንርብሾ እቲ ክጉሕፎ ሓሲቡ ዝነበረ ጓሓፍ ናብ ስብሒ ለዊጡ እዩ ዘቐምጦ። ምክንያቱ ሕሰብዎ፣ ነፍሲ ወከፍኩም ኣብ ስራሕ ትወፍሩ እንድሕር ኮንኩም ሲ ሓደ ስራሕ ሒዝኩም ከለኹም እሞ ካይወዳእኹማ ሓለቓኹም እዚኣ ህንካ ስራሕ ክብለኩም ከሎ እንታይ ኢኹም ትገብሩ? ንኣ ገዲፍኩም ነታ ዝበለኩም ካልኣይቲ ስራሕ ዝበኩም ዘለኹም ትገብሩ። ከምኣ ከዓ ኣካላትና እቲ ናይ ምፅራግ ስራሕ ይፅናሓለይ ኢሉ ናብ ስብሒ ለዊጡ ኣፀጊዑ ንሱ ኣብ ናይ ምጥሓን ቦታ ኣቲ ማለት እዩ። ስለዚ እንታይ ዓይነት ምግቢ ከም ዝበላዕኻ ትማሊ ምሸት፣ ሰዓት ክንደይ ኢኻ በሊዕኻዮ ኸ፣ ፅምባሪኡ ኸ ቁኑዕ ዶ ነይሩ? እዚ ኩሉ ኣብ ግምት ዝኣቱ እዩ። ግን እንታይ ኣሎ፣ ንግሆ ሓደ ሰብ ጠሚዎ ዘይኮነ ምግቢ ዝበልዕ ልምዲ ስለ ዝኾነ እዩ፣ ወይ ብሂል ስለ ዝኾነ፣ ቁርሲ፣ ድራር፣ ምሳሕ ስለ ዝበሃል ጥራሕ እምበር ንግሆ ተሲኡ ቆልዓ፣ ብፍላይ እቶም ህፃውንቲ ቆልዑ ዘለውኽን ዝያዳ ባዕልኽን ካብኦም ክትመሃርኦ ትኽእላ ነገር እዩ። ቆልዓ ንግሆ ክበልዕ ኣይደልን እዩ። ኣደታት ነዚኣ ኣረጋግፃለይ። ስለዚ ቆልዓ ንጎሆ ንሕና ኢና ነገድዶ፣ እቶም ዝተባላሸና ንሕና ኢና ነገድዶም። ብላዕ ከይበላዕኻ ምውፃእ ነውሪ እዩ። ድሓር ክትመሃር ኣይትኽእልን ኢኻ፣ ኣይርዳእካን እዩ፣ ወዘተ ወዘተ ዝበሃል ዘረባ ጌርና ነቶም ቆልዑ ናብቲ ንሕና ዝኣተናዮ ጉጉይ ዓንኬል ነእትዎም ኣለና ማለት እዩ። ስለዚ ብዝተኻእለ መጠን እዚ ክትለምድዎ እንተፀዓርኩም ፅቡቕ እዩ። ቁርሲ ከይበላዕኻ ነቲ ልምድኻ ንኽተዕግስ ግን ምናልባት እንተዘይተኻኢሉ ፍሩታታት ክብላዕ ይከኣል እዩ ብዘይካ ባናና። ምክንያቱ እቲ ካልእ ፍሩታታት ብቐሊሉ ስለ ዝጠሓን ብዙሕ ክብደት ኣይወስደሉ፣ ብዙሕ ኤነርጂ ኣይወስደሉን እዩ፣ ብዙሕ ጉልበት ኣይወስደሉን እዩ ንኣካላትና። ነቲ ልምድኻ ግን መዐገሲ ክኸውን ይኽእል እዩ። እቲ ዝበለፀ እንታይ እዩ? ንጎሆ ማይ ምስታይ። እቲ ዝበለፀ ንጎሆ ማይ ምስታይ እንተተኻኢሉ ኣብ ምትርኣስኩም ውዑይ ማይ ኣብ ፔርሙስ ጌርኩም ኣሕዲርኩም ምስ ተባራበርኩም ኣብ ጥራሕ ከብድኹም ልብጥ ዝበለ ማይ ምስታይ እቲ ዝበለፀ እዩ። ምክንያቱ ነቲ ናይ ምጉዓዓዝ ነቲ ናይ ምፅራግ መስርሕ ስለ ዝሕግዞ፣ ነቲ ፔሪስታልቲክ ወይ ምንቅስቃስ ናይ መዓንጣና ክሕግዞ ስለ ዝኽእል። ብዝኾነ እዚ ኩሉ ኣብ ላዕሊ ዝበልናዮ ካብቲ ባህርያዊ መስርሕ ወፂእና ብነምፅኦ ፀገማት፣ ብጉጉይ ኣተኣላልያ ህይወትና ነምፅኦ ፀገማት ሓደ ካብኡ ሕማም ሽኮርያ እዩ። እዚ ንሕና ከም ኤርትራውያን ከማን ኣብ ዓድና ብፍላይ ኣብ ሃገረሰብ ከምዚ ከማይ ዝነበርና ሕማም ሽኮር ዝበሃል ኣብ ሃገረሰብ ርኢና ኣይንፈልጥን ኢና። ሕማም ሽኮር ዝነበሮ ሰብ ኣብ ሃገረሰብ ርኢና ኣይንፈልጥን ነርና። ኣብ ከተማ ግን እንዳማዕበለ መፂኡ፣ ሕጂ እሞ ከዓ ብዙሕ እንዳሳዕረረ ኸይድ ኣሎ። ብዙሓት ደቂ ተጋደልቲ መፅሓፍ ካባይ ገገዚኦም ኣቦይ ሽኮር ሒዛተላ ንዓዲ ክሰደሉ እዛ መፅሓፍ፣ ኣደይ ሽኮር ሒዛተላ ንዓዲ ክሰደላ እዛ መፅሓፍ ክብሉ፣ እቶም ኣብ ሳሕል ከለዉ ብፍርቂ ከብዶም ወይ ብጥራሕ ከብዶም ኩርባን እምባን ዝወፁ ዝነበሩ ተጋደልቲ ኣቦታት ከማን ሕጂ ኣስመራ ምስ ኣተዉ ሕማም ሽኮር፣ ልዑል ፀቕጢ ደም፣ ካልእ ፀገማትን ኣጋጢሞም ከም ዘሎ ኣብ ነፍሲ ወከፍ ስድራ ቤት ክረአ ዝኽእል ፀገም እዩ። ብዝኾነ ካብዚ ብዓለም ደረጃ ተራእዩ፣ እቲ ፀገማት ናይ ጥዕና ብጉጉይ ኣነባብራ ዝመፅእ ፀገማት፣ ንምሳሌ ብዓለም ደረጃ ተኻየደ መፅናዕቲ ብ97 ዓመተ ምህረት ብዓለም ደረጃ 147 ሚልዮን ህዝቢ ዓለም ሕማም ሽኮርያ ከም ዘጥቅዖ ይፍለጥ። ሕጂ በቲ ዝምዕብሎ ዘሎ ገምጋም ከዓ 2025 እዚ ኣሃዝ 143 ዝነበረ ናብ 800 ሚልዮን ክድይብ እዩ ተባሂሉ ይግመት ኣሎ። ንመረድኢ እውን ኣብ ህዝቢ ጀርመን 84 ሚልዮን ዝኸውን ህዝቢ ኣሎ ኣብ ጀርመን። ካብዚ ህዝቢ እዚ 8 ሚእታዊት ሕማም ሽኮርያ ኣለዎ። 8 ሚእታዊት ናይ 84 ሚልዮን ካልኩሌት ግበርዎ እሞ ክንደይ ብሽኮር ሓሚሙ ከም ዘሎ ህዝቢ ጀርመን ትርእዩ። ንምሳሌ ማለት እዩ ናይ ስዊስ ኣብ ስዊስ፣ ናይ ፈረንሳይ ኣብ ፈረንሳይ፣ ናይ ካልእ ኣብ ካልእ፣ ኩሉ ግን ዳርጋ ተመሳሳሊ እዩ። ካብዞም 8 ሚእታዊት ናይ 84 ሚልዮን ህዝቢ 10 ሚእታዊት ዝኾኑ እቲ ቀዳማይ ዓይነት ሽኮርያ ዘጥቅዖም እዮም። ቀዳማይ ዓይነት ሽኮርያ ማለት እንታይ ማለት እዩ? እቶም ኢንሱሊን ከፍርዩ ዝግብኦም ዝነበረ ኤንዛይማት ወይ ከዓ እታ ቆስጠ ንገዛእ ርእሳ ተበላሽያ ኣላ ማለት እዩ። ሓሚሞም ኣለዉ ማለት እዩ። ከፍርዮ ኣይክእሉን ኣለዉ ማለት እዩ። ቆስጠ ወይ ፓንክሪያስ፣ Bauchspeicheldrüse ዝብልዋ ከዓ ብጀርመን። እዛ ኦርጋን እዚኣ ኣብታ ቀዳመይቲ ዓይነት ሕማም ሽኮርያ ፈፂማ ኢንሱሊን ኣይተፍርን እያ። ኢንሱሊን ሓደ ሆርሞን እዩ። እዚ ሆርሞን እዚ ከዓ ሽኮር ካብ ማለት ግሉኮዘ ካብ ደም ተሸኪሙ ናብ ነፍሲ ወከፍ ዋህዮታት ኣካላት ዘብፅሕ እዩ። መጓዓዓዚ እዩ፣ ትራንስፖርት ሚትል እዩ። ስለዚ ንሱ እንተ ደኣ ዘየልዩ፣ እዚ ሆርሞን እዚ እንተ ደኣ ዘየልዩ፣ እቲ ሽኮር እንታይ ይኸውን? ኣብ ደም ይበዝሕ። ብኡ ምክንያት ብዝሒ ደም፣ ብዝሒ ሽኮር ኣለዎ ይበሃል። እቶም 90% ዝተረፉ ካብዞም 800 ግን ሰብ ባዕሉ ዘምፅኦ ብጉጉይ ኣተኣላልያ ህይወቱ ዝፈጠሮም ካልኣይ ዓይነት ሽኮር እዩ። ስለዚ እዚ ነፍሲ ወከፍና ተጠንቂቕና ከይመፀ ከሎ ኣቐዲምና ክንጥንቀቐሉ ንዝብል ብንቕሓት ምንባር እዩ ከዓ እቲ ዕላማ ናይዛ መፅሓፍ እዚኣ ወይ ናይ ክልሰ ሓሳብ ባህርያዊ ክንክን ጥዕና። ስለዚ ህይወት ደቂ ሰባት ብጥዕና ነዊሕ መዋእል ክነብር ውሽጣዊ ክፍሊ ኣካላቱ ብዘይ ፀገም ንቡር ስርሖም ከሰላስሉ ከለዉ እዩ። እዚ ንቡር ስርሖም ንኸሰላስሉ ድማ ጉልበት ወይ ኤነርጂ ካብቲ ባህርያዊ ምግብታት ንበልዖ፣ መዓዛታት ንረኽቦ፣ ስብሒ፣ ፕሮቴይን፣ ማይ፣ ኩሉ ተዓንተቦ ዝገለፅናዮ ምስ ዝረኽቡ ጥራሕ እዩ። እሱ ከዓ ካብ መሬት ዝፈረየ ምስ ዝኸውን እዩ፣ ባህርያውነቱ ዘይሰኣነ። ስለዚ ኣካላትና ኣቐዲሙ እዩ ዝነግረና፣ ኣቐዲሙ መጠንቀቕታ ይህበና። ሸውዓተ ደረጃታት ምዕባለ ሕማም ኢለ ኣለኹ። እዚ ከዓ እንታይ እዩ? ኣብ ኣካላትና ሓደ ፀገም እንድሕር ኢሉ መጀመርያ ድኻም ይስምዓና። እዚ ድኻም እዚ እንታይ ማለት እዩ? እቲ ጉልበት፣ እቲ ንስራሕ ንጥቀመሉ ጉልበት ሲ ካብቲ ዕቁር ዘሎ ጉልበት እንተ ደኣ ዛይዱ ድኻም ይስምዓና። ስለዚ ነዚ ጉልበት እዚ ንኸነሐድስ ዕረፍቲ የድልየና፣ እኹል ድቃስ የድልየና፣ ባህርያዊ ኣተኣላልያ ህይወት የድልየና። ኣብዚ ኣመጋግባና እንታይ ክኸውን ከም ዘለዎ፣ ዕረፍቲ፣ ብፍላይ ከዓ ድቃስ፣ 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 ድቃስ። ካልእ ኩሉ ክስረቕ ይከኣል እዩ። ካብ ድቃስ ግን ንኣካላትና ክንሰርቆ የብልናን፣ ዕዳ ከነእትዎ የብልናን። ናይ ድቃስ፣ ድቃስ ልዕሊ መግቢ እዩ። ህዝብና እውን ይፈልጦ እዩ። ናይ ጥንቲ ሕብረተሰብና ይዛረበሉ እዩ። እንተ ደኣ እዚ ድኽመት ብእዋኑ ዘይተኪእናዮ፣ እቲ ዝጠፍአ ጉልበት እንተ ደኣ ዘይሐዲስናዮ እሞ ፅቡቕ ዘይተሰሚዕና፣ ስመማ ኣካላትና ብገለ ነገራት ተሰሚሙ ኣሎ ማለት እዩ። ነቲ ስመማ ወሪድዎ ዘሎ ካብ ዝበላዕናዮ ምግብታት ድዩ፣ ካብ ዝሰተናዮ መስተታት ድዩ፣ ክፃወሮ ስለ ዘይከኣለ ይጭነቕ። ሽዑ ኣበይ ይኣቱ? ኣብ ቀጨውጨው ይኣቱ። ምክንያቱ እቲ ስመማ ካብ ዓቕሚ ንላዕሊ ኮይንዎ። መንፈሱ ይጭነቕ፣ ይርበሽ። ሕጂ እውን ኣይሰማዕናዮን። ነድሪ ይጅምር። ኣካላት ፀገሙ እናገለፀ ገዝኡ ከፅሪ እንዳፀዓረ ንሕና ኣይንተሓባበሮን ዘለና። ስለዚ ካብቲ ነድሪ ቀፂሉ ከዓ ነቲ ተለኺፉ ዘሎ ቦታ፣ ነቲ ረኺሱ ዘሎ፣ ነቲ ነዲሩ ዘሎ ቦታ ከም መግሊ ገይሩ ዓቂሩ ሓፂሩ ይሕዞ። እዚ ግን ሓውዩ ማለት ኣይኮነን። ከም ሰለባ ኮይኑ ከዓ ይረአ። ኣይሰማዕናዮን ሕጂ እውን። ኣብ መጨረሻ ግን ኣብ መንሽሮ ዝበሃል ሕማም ደረጃ ይበፅሕ ማለት እዩ። ገለ ካብቶም ዓበይቲ ጠንቅታት ናይዚ ዘይቅሱን ኣእምሮ ይፈጥረልና። ሽጋራ፣ ኣልኮሆል፣ ቀይሕ ስጋ፣ እንስሳዊ ምህርቲ ብሓፈሻ፣ ፖመስ። እዚ ፖመስ ከዓ ረኣይዎ፣ ብፍላይ ኣብዚ እግረ መንገዲ ትበልዕዎ፣ ኣብዚ ኣብ መንገድታት ዝሽየጥ እንተበሊዕኹሞ፣ እቲ ዘይቲ ኣብኡ ሙሉእ መዓልቲ ስለ ዝውዕል እንዳረሰነ እንዳወዓየ ኣክሪላሚድ ዝበሃል ኬሚካል ይፈጥር። እዚ ኣክሪላሚድ ዝበሃል ኬሚካል ከዓ ጠንቂ መንሽሮ እዩ። እዚ ክንርድኦ ኣለና። ስለዚ ፖመስ እንድሕር ደሊኹም ኣብ ገዛኻ ባዕልኻ ምስራሕ፣ ኣብ ኦቨን ኣእቲኻ ንቕፅ ዝበለ ድንሽ ባዕልኻ ክትሰርሕ ትኽእል ኢኻ። እዚ ግን እቲ ዘይቲ ምሉእ መዓልቲ ኣብኡ እዩ ዝውዕል፣ ዋላ ከማን መዓልታት ዝፀንሕ ይኸውን። ምክንያቱ ክቁጥቡ እዮም ደልዩ እቲኦም ነጋዶ። ኣብ ርእሲ እዚ ፖመስ ከዓ እንደገና ኬችኣፕ ከዓ ብላዕሊ ውሰኸሉ ወይ ዘንፊ ብገለ ውሰኸሉ። እዚኦም ከዓ ፕሮሰስ እዮም ንባዕላቶም። እንታይ ደኣ መግበሪ ኣካላት ግብረ መልሲ ክህብ ኣለዎ። ኣሉታዊ ካብ ዓቕመይ ንላዕሊ እዩ። ቀፂሉ ሕሉፍ ክብደት ይፍጠር፣ ኬሚካላት ይፍጠሩ። ንኣብነት ካብዞም ኬሚካላት ብፍላይ ብዙሕ ሞያዊ ፍልጠት ሒዝና ዘይመፃና ኣብ ናይ ፅርየት ስራሓት ስለ ንዋፈር እቶም ንፀርገሎም ኬሚካላት ብኣፍንጫና ነተንፍሶም ኢና። ብኣፍንጫና ከነተንፍሶም ከለና ከዓ ኣብ ሳምቡእና ኣትዮም ጠንቂ መንሽሮ ክኾኑ ክእሉ እዮም ኣብ ዝነውሐ ግዜ። ስለዚ እንተተኻኢሉ ከምዚ ሕጂ ብናይ ኮሮና ማስክ ጌርካ ዝዕፆ ዘሎ እንተተኻኢሉ መከላኸሊ ዝኸውን ማስክ ጌርኩም እንተሰራሕኩም ዝሓሸ እዩ። ቀፂሉ ዝመፅእ እቲ ኬሚካል ኣብ ውዑይ ማይ እንተገበርናዮ ዝያዳ ዘፅሪ እዩ ዝመስለና፣ ግን ኣይኮነን። ውዑይ ማይ እንድሕር ጌርናሉ ዝያዳ እቲ ኬሚካል ዝሃፍፍ፣ ንሕና ከዓ ነተንፍሶ። ስለዚ ክቡራት ኣሕዋትን ኣሓትን እዚ ጉዳያት እዚ ተረዲእና ነብስና ባዕልና ክንኣሊ እየ ዝመክር። ኣብዚኣ ዝበልካዮ ዶክተር ኣብርሃም፣ እዚኣ ናይ ኬሚካላት ሲ ሓደ እዋን ከምኡ ስራሕ ምስ ወፈርኩ ሲ ኣጋጣሚ እንዳ ወልወልክዎ ከለኹ ሕጂ ምስ ዓፀኽዎ ነቲ መጋረጃ ምስ ተዓፅወ ከምዚ ቤትሮ ዓይነት ምሽ ኣሎ መጋረጃ፣ ሕጂ ኣብኡ እቲ ኬሚካል ምስ ጨነወኒ ዳርጋ ፌንት ኮይነ ነይረ፣ ክወድቕ ደልየ ብፍላይ። ፌንት። ያ። ያ። ስለዚ ኣገዳሲ እዩ። ሓንጎልኪ ተመሪዙ ማለት እኮ እዩ። ናብ ሓንጎል እኮ እዩ ዝኸይድ። እቲ ቀንዲ ነገር ቅድሚ ኩሉ ከዓ ዝጉድኡ ዋህዮታት ሓንጎልና እዮም። ምክንያቱ ሕጂ ካልእ ግዜ ኩነታት ፈቒዱልና ደኣ ንመሃሮ ንኸውን እምበር ኣተናፋፍሳና ከማን ንገዛእ ርእሱ ጉጉይ እዩ። ንሕና ብኣፍና ነተንፍስ፣ ግን ብኣፍና ኣይኮናን ከነተንፍስ ዝግብኣና፣ በፍንጫና ኢና ከነተንፍስ ዝግብኣና። ኩሉ ግዜ ብዙሕ ኦክሲጅን፣ ፅሩይ ኣየር ወሲድና ነቲ ኣብ ውሽጢ ኣካላትና ዘሎ ካብ ጥቕሚ ወፃእ ዝኾነ ወይ ካርቦን ዳይኦክሳይድ ንብሎ፣ CO2 ንብሎ፣ ንዕኡ ክንትክኦ ኣለና፣ ክወፅእ ኣለዎ። ንምሳሌ እዞም ደረፍቲ ሆ ክብሉ ስለ ዝውዕሉ ብዙሕ ካርቦን ዳይኦክሳይድ እዮም ዘውፅኡ፣ ብዙሕ ኣሲዲቲ እዩ ንግዳም ዝወፅእ። ካርቦን ዳይኦክሳይድ ማለት ከዓ ጋዝ እዩ፣ መርዚ እዩ፣ ኣሲዲቲ እዩ። ስለዚ እዞም ደረፍቲ መዓት እዮም ዘውፅኡ። ብካልእ ደኣ እንዳጎድእዎ እምበር በቲ ዝደርፍዎ ምክንያት ግን ዕድመኦም ክናዋሕ እዩ ዝግብኦ እሞ፣ ስለዚ ፅቡቅ ተዓዚብኪ ኣለኺ። ሕጂ ንስኺ ፀርዩ ዶ ሓንጎልኪ? እዚ ኬሚካላት እዚ ወፂኡ ዶ ጨሪሹ ካብ ኣካላትኪ? ምናልባት ሓደ ካብቲ ናይ መርዘን ትብልዮ ዘለኺ መርዘን 100 ዓይነት ዝኸውን መርዘናት እዩ ዘሎ። ቃንዛ ናይ ርእሲ ሕማም እዩ ዘሎ። ስለዚ ምናልባት ብሓደ ጎድንኺ ድዩ፣ ብክልቲኡ ጎድንኺ ድዩ፣ ኣብ መንበስበስትኺ ድዩ፣ ሙሉእ ድዩ፣ ሓደ ድዩ፣ እዚ ኩሉ ምስቲ ኣካላትካ እሂን ምሂን ክትበሃል እዩ ዝድለ። ስለዚ ሰብ ፍጡር መሬት ዝምዕብል፣ ብቐጻሊ ዝምዕብል ኣእምሮ ዝሓዘ፣ ብክልተ እግሩ ጠጠው ክብል ዝኽእል እንስሳ እዩ። ግን በቲ ሓንጎሉ ካብ ካልኦት ፍጥረታት ስለ ዝበልጽ፣ ኩሉ ዓብሊሉ፣ ኩሉ ንኣይ ጥራሕ ስለ ዝብል፣ ባዕሉ እውን ኣብ መጨረሻ ዝጉድኣሉ ደረጃ በፂሑ ኢና ንረኽቦ። እቶም ካልኦት ፍጥረታት ዳርጋ መሰል የብሎምን እዩ ዝብሎም። ብዝኾነ እዚ ኣብቲ ፍልመደሳዊ ወይ ግዜ ሕምባሻ ከሎ እምኒ ዝበሃለሉ ዝነበረ ግዜ እቲ ህዝቢ ሃዲኑን ካብ እዋን ቀንጢቡን ኣሕምልቲ ለቂሙን ዝበልዓሉ ዝነበረ እዋን ኣብኡ ማዕርነት ነይሩ። ንተፈጥሮ ንኸባቢኦም ኣኽቢሮም ይነብሩ ነይሮም። እዚ ግን ኩሉ በዚ ምዕባለ ሚልዮናት ዓመታት ዝበልኩኹም ክሳዕ እዚ ዘለናዮ ሕጂ በፂሑ። ብፍላይ ንሕናቶም ኣብ ኣፍሪቃ ዝተረፍና ፍጥረት ከዓ ብናይ ሕርሻ ዝነብር ሕብረተሰብ ስለ ዝኾነ ናይ ኣፍሪቃ እቲ ስርዓተ ምሕቃቅ ናትና ምስዚ ዝብለኩም ዘለኹ ኣመጋግባ ዝሰማማዕ ኮይኑ እዩ ጠጠው ኢሉ። ስለዚ ሕጂ ካብኡ ሕልፍ ኢልና ክንቅፅል እንድሕሪ ኮይንና ኣእጋርና እንታይ እዩ ስርሖም? ብዙሕ ተኣምር ኣሎ። ኣእጋርና ብዕፅምቲ፣ ብጭዋዳታት፣ ብመላግቦታት፣ መጣበቂታት፣ ጅማውንትን ዝቆመ ምዃኑ ንፈልጦ ኢና። ስለዚ ብክልተ ቆልዓ ተወሊዱ ኩሉ ግዜ ጥራሕ እግሩ ክኸይድ ይደሊ። ንሕና ግን እቶም ዓበይቲ ቁሪ ከይቆረካ፣ ከይትዕንቀፍ፣ ገለ ከይወገግኣካ እንዳበልና ካልሲ፣ ሕጂ እሞ ከዓ ሳእኒ፣ በቃ ዳርጋ ኣብ ዓራትካ ከለኻ ሳእኒ ምልባስ ካልሲ ምልባስ እዩ ኮይኑ ዘሎ። ስለዚ እቲ እግሪ ኸማን ንቡር ስርሑ እዩ ስኢንዎ ዘሎ። ቆልዑ ትውልድ መሰበሉ ብእግሮም ክረግፁ ምስ ጀመሩ፣ ታተ ክብሉ ምስ ጀመሩ፣ ምስ መሬት ክራኸቡ ኣለዎም። መሬት እንዳረገፁ ዝዓበዩ ቆልዑ ዱልዱል መንነት የማዕብሉ፣ ውሕስነት ይስምዖም፣ ርእሰ ተኣማንነት እውን የሕድሩ። ንሕና ኸማን እቶም ዓበይቲ እንተኽኢልና ኣብ ገዛና ፅሩይ እንድሕር ኮይኑ፣ ብፍላይ ኣብ ግዜ ቁሪ ዘይብሉ ግዜ ጥራሕ እግርና ኣብ ገዛና እንተኸድና ኸማን ዝበለፀ እዩ። መድረዝቲ እዩ ዝኾኖ። በዓል ኣነሲ ብእግርና ጥራሕ እግርና እንዳ ተመላለስና ኢና ተማሂርና። 8 ኪሎ ሜተር ንግሆ ንመፅእ፣ 8 ኪሎ ሜተር ከዓ ምሸት ንምለስ፣ 16 ኪሎ ሜተር ንመዓልቲ ብጥራሕ እግርና እንዳኸድና ኢና። እሾኽ ይወቃካ፣ እምኒ ይዕንቅፈካ፣ ግን ባህርያዊ ስለ ዝኾነ ኣይንሓምም ኣይንቆስል ኢና ነርና። ሰብ ክሓምም ዝጀመረስ ሳእኒ ክወዲ ምስ ጀመረ እዩ ዝበሃል ኣበሃህላ ከዓ ኣሎ። ያ ሞንሳ እኳ እያ። እሳ እያ። ስለዚ ማሳጅ እዩ ማለት እዩ እቲ ስራሕ ልክዕ እግርና እቲ ሳእኒ እኮ ምስ መሬት የራኽበና የለን፣ ንእግርና የራኽበና የለን። ፈሊና እዩ ምዕባለ እዩ ተባሂሉ ከዓ ስልጣኔ። እቲ ስልጣኔ ግን ነብሲ ዕንወት እዩ ዘምፅእ ዘሎ። ስለዚ እግሪ ንገዛእ ርእሱ እንተርኢናዮ ሲ ብ40 ጭዋዳታት፣ 33 መዓፅፎታት፣ 60 ክሳዕ 70 መጣበቆታት ጅማውቲ፣ መትረባት ደምን ልዕሊ 72,000 ዝኾኑ ጨናፍር መትንታት ዝውንን እግሪ እዩ ዘለና። እዚኦም ኩሎም ናቶም ስራሕ ኣለዎም። ራእዮም እዞም 72,000 ጨናፍር መትንታት ኩሎም ከዓ ምስ ሓንጎል እዮም ዝራኸቡ። እዚ ኩሉ ካብ ዓካር ዓካሪቶ ንታሕቲ ዘሎ ክፋል እግሪ ንበይኑ 26 ኣዕፅምቲ ኣለዎ። ካብ ከብዲ እግሪ፣ ኣብ ከብዲ እግርና ከዓ ኣብቲ ምስ መሬት ነራኽበሉ እግርና ከዓ 25,000 ዝኾኑ ፅክታት ረሃፅ ኣለዎ። ስለዚ ብእግርና ብረሃፅ እውን ብዙሕ ጓሓፋት ይወፅእ፣ ብዙሕ ሕማማት ይወፅእ፣ ብዙሕ ጎዳኢ ነገራት ይወፅእ ማለት እዩ። ስለዚ እቶም መናፊት ናይ ከብዲ እግርና ክፀርዩ ኣለዎ። ስለዚ እግርና ኩሉ ግዜ ፅሬት ክትሓዝ ኣለዎ። ኣብ ስራሕ ውዒልካ መፂኻ ብውዒ ማይ ሓፂብካ፣ ደሪስካ፣ ኣንቂፅካ ምድቃስ ዝፈለጠ እዩ፣ ዝበለፀ እዩ። ስለዚ ሓደ ዓብዪ ካብቲ ብጉጉይ ኣመጋግባና ነምፅኦ ሳዕቤን ከዓ እቲ ኣካላትና ክስከሞ ዘይክእል ልዑል ክብደት እሞ ከዓ ኣብ መጨረሻ ፀገም መዓፅፎታት ኣርትራይትስ ወይ ቅርጥማት በብዓይነቱ ሚእትታት ዝኾኑ ቅርጥማት ዓይነት እዮም ዘለዉ ክሳዕ ናብኡ ነብፅሖ ማለት እዩ። ስለዚ እዚ እግርና እስኻትኩም እኳ ደቂ ግዜ ብፍላይ እዞም ድሕሪ ነፃነት ኣየርከብኩምን እንትኾኑ በዓል ኣነ ግን ኣባሓጎታትና ማሕረስ ውዒሎም ክኣትዉ ከለዉ እግሮም ንሓፅቦም ነርና። እግሮም ሓፂብና ብውዑይ ማይ ጌርና ካብ ብርኮም ንታሕቲ ዝዳንግኦም እግሮም ድርዝ ኣቢልና ኣብ ብርኮም ንሳለም ተመሪቕና ኢና ዓቢና። ሕጂ ትርጉሙ ግን ኣይርዳኣናን እዩ ነይሩ። እቲ ርስሓት እቲ ሓመድ ክሓርስሉ ዝወዓሉ ገለመለ ንምልጋስ ኣይኮነን። እንታይ ደኣ መውፅኢ ድኻም መዕረፊ እዩ። ስለዚ ካብኡ ሓሊፉ እንደገና ኣብ ከብዲ እግሪ ምድራ ዝረኣይዎ ብፍላይ ኣደታት ንናእሽቱ ቆልዑ ይቕረታ ናእሽቱ ቆልዑ ኣብ ከብዲ እግሮም ምድራዝ ንገዛእ ርእሱ ፍቕሪ እዩ ዘማዕብል፣ ሰላም እዩ ዝህቦም፣ ደስ እዩ ዝብሎም ንቆልዑ ህፃውንቲ። ንሕና ከዓ ንባዕልና ኣብ ከብዲ እግርናን ኣብ ዝባን እግርናን ብምድራዝ ድኻምና ነውፅእ። ካልእ ብዙሓት ምስቶም ኩሎም ውሽጣዊ ክፍሊ ኣካላትና ከዓ ንራኸብ ንደርዞም ኣለና ማለት እዩ።